ሰንበተ
ሰንበተ ለዕረፍተ ዚአነ ፍስሐ ወሰላም ለእላምነ ፍስሐ ወሰላም ለእላምነ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሰሊ በእንቲአነ ከመ ይምሃረነ ወይሳሃለነ ያስተሪ ሂሩቱ በላዕሌነ ስርዓለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀሉ ሀብተ ረድኤቱ ወትረ ያሉ ወትረ ለእግዚእ ሀብተ ረድኤቱ ለእግዚእነ አምላከ መድኃኒነ ኢየሱስ ክርስቶስ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ያህሉ ምስለ ኩልነ ሕዝበ ክርስቲያኑ ምስለ ነፍሳተ አግብርቲከ ወአእማቲከ አቡነ ገብረ ማርያም ኃይለ ሚካኤል ምስለ ኩሎሙ ነፍሳተ አግብርቲከ ወአእማቲከ ለዓለመ ዓለም ቅድስት ድንግል ተሳለን ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውን ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይመውን ዘትንሣ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ ዳግመ ይመጽእ በስብሐት ይኩየነ ሕያዋነ ሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ዘይን ዘይትራ አምላኽ ብኩልን ታናና ነምልኸካ ኣለና እውን ክልጦ ብሓያል ዝኾንካ ጎይታና ንጎ ምስጋና ንውፍየልካ ኣለና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና ቅዱሳኑ ዝዓርፍ ናይ በቕልጥኻ ኢኻ ንስኻ ብዘይቋር ምስጋናን በዓሉ ሰራዊት መላእክትን እትምስገን ኢኻ ብኢ ዘይተፈጠርካ ዋ ዝፈጠርካ ንጹሕን ቅዱስን ዘይትመርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍእ ብርሃን ስፈኻና ንዓኻ ምስጋናን ክብርን ቅድስናን ነቐርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍር ኣለና ህዝብኻ ንዓኻ የመስግኑ ኣለዉ
ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነስፈጠረ መዝገብ ጥበብ ረዳእ መንፈስ ቅዱስ ዝሃብ ዘህብተን መምህር ቅዱሳን መሰረት ዓለምን ዝኾንካ ጸሎት ምጽሓን ትቕበሉ ወልዱሃና ኸ ነመስግን ኣለና ቀዳማይ በኽርና ያብቃን ነዞም ንጽዋዓካ ንኣና ንኹሉ ዝኾኑ ናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጽሃቦ ጻጽየን ቁንቁንየን ዘየባላሸው ሃብቲ ዘለዎ ነቶም ብፍጽም ልቢ ዝኣምልኻት ትብል መላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍዕ ዓላም ዳምራን ኢኻ ነቲ ኣባና ዝነበረ መዝገፅን መጣሪቅ ካብ ፈቓድ ኣባኻብራኻልና ካብ ማዕሙፅ ዕልማንታን ብርሃን ኣውፅኻና ካብ መታድንካ ሂወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕኻና ብነቢያት ናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓ ከነመስግን ብርሃና ሃበና ህዝቢ እውን ንዓኻ ይውድሱ ኣለዎ ሳልሳ ጊዜ ከአፍና ንቅርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ ኦ ኩሉ ሶሮ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስ ዘምጽኡ ማሕስማ ወላት ካባና ዘዳኻ ካብ ጥፋት ወደ ቢወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸጊመ ጎይ ዝኾንካና ንስኻኻ ነቶም ባሕሪ ጭነቑ ተድሐን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕዉ ነቶም ኣብ ጽኑዕ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺንን ንዝበኺኑ ዝናዘም ነቶም ጻሞ ድማ ብመስቀል ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘረቐን ንስኻ ኢኻ ጎይታ ነቢያትን ሃዋርያትን ብኹኡ ንዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ሂወት ምእንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ኣብ ትእዛዝካ ከም እንመላለስ ግበረና ኦ ጎይታ ንኹሉ ንኣሽትን ንዓበይትን መመሓደርን ህዝቢ ንጓሳን መጓሲኦም ብምሕረት ክሓሉ ኦ ጎይታና ንኣምላኽና ንብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ لومن كل سعن ولد ولدن زي ودا انزل عالم عالم لا عالم ولا تولد زيها العالم آمين زغزابير يحلو مثل كلك مثل منفسك لا أملك هلنا لبك بين عبونا زب سماء عبونا زب
ሰማያት አቡነ ዘበሰማያት ይትባረክ እግዚኦ ውስተ እግዚአብሔር አብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝኩሉ ካብትን ተጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርቕ ዘይሓልፍ ሓጎስ ዝህብ ካብ መዐንቀብ ጸልማ ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻ ንኣመን ካብ ማእሰርቲ ፈቲሕካ ብእምነት ከለልካና ቅዱሳ ካብ ባሮት ዘይረኸብ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየና ፍለይጡ ፍቓዱ ይበና ብዘይ ምጥርጣር ክንሶ ከለና ሰምዓና ዘይምርምር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማይ ጎይታን ልምነካ ኣለና ስምዓና ንኣኻ ነመስግን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀኒ ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ንስብራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንፅሒ ብሕማም ተታሕዝሙ ሕወይ ንፀማማት ዝኮንካዮም ንመዘለፎ ንፀልማትካ ስቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት እዩ ኩሉ ሰዓብ ለሎ ቅዱሳኑ ዘብርህ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእት ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘላውዮ ዘይበርስን ዘይምርመርን ዘይርአ መንፈስነት ዝበሰርካና ንስኻ ምስጎኒኻ ስምካ እውን መስተንክር ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ሳልሳ ጊዜ ነባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ግበርካና ካብ ሰብ መራሕቲ ኮን ነቶም ባእኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኩንካ ድማ ዓረቅካና ኦ ጎይታ ነቶም ዝልሙንኻ ሰምዓዮም ኦ ጎይታ እዞም እንልምነካ ውናይ ንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ዳዓወት ይሃልወና ካብ ምጥላት ፀላእ ክንሕሎ ዘይቋረፅ ጸሎት ሃበና ኦ ዘላልማ ክስማዕ ንመበለታት ፀናንዛ ታማትካ ትቐበል ብሓጢኣት ንርከሱ ንዝረኸሱ ብምህረትካ ኣንፅህና ኣይሻለ ብምጥፋኣት መለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እሞ ንኩሉና ፀግዑ ኩናና ስመለከ እግዚኦ ኣምላክነ መንግስት ብሩህ አሜን ጸጋሁ ለእግዚአብሔር ያሃሉ ምስሌክሙ ምስለ መንፈስከ ክትዎ ለአምላኩ ርቱዕ ይደሉ ካን ዘይጥልወትና ኸነኣብ መሰረት ተባትን ዓቀባ ኣልባብና ንዕልብናና ዘብራኸልና ጸልማት ሕልናና ናርሒካ ብናትካ እምሮ ዝኸለልካና ንስኻኻ ነጥንጥፋት ተወፌ ናይ ጥሰብ መስቀሎ ድኻ ድሓንካዮ
ዘይጠፍቅ ሓደስ ካብ ትእዛዝ ካድማ ዝተታጠፈ ነቲ ተፈረለኻዮ ብመትወድኻ እውን ተወጀኻዮ ጎይታ ምእንቲ ዝንሕና ባሮትካ ነመስግነካ ኣሎና ንስየብሃክ እግዚኦ ውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማልየት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋሲ በአኮዴትም ማለትም ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ሳኻት ነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልው ዝኾነ እወ ተባህሪ ሰብ ንምድሓም ስጋት ተገልፀ ካልካ ባሮት ሃድያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውየድሰክ ሳልሳ ጊዜ ወዳሴ ነቅርበልካ ኣለና ነፍሲ ትሑታት ዝሪ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ኣብ ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥመያት ዝሓልን ግፍዓት ዝብቀለሎም ዓርቅን መናን ጻድቃን ዝመስክረሎም ንንስሓን መደሪኦም ብፅድቅን ዝፅውዕዎ ሰማይ መበለት ከዳን ዘኽታማት ዝኣልነት ኣምራን ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መራዝብ ወጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና باخام بفقرات دخان قويتانا يسم بمسكانا صنعتون زلكان زل عالم عالم زبتو لك سبحات وإهز العالم آمين سبحات الأب لزعن كهنم كبد نوام سبحات لول فوسنا مصنما سبحات لمنفس قدوس لزهوسنا مريم لمنفس قدوس آمين يبلو ملائكة السماء يبجدانا قالوا سلسبا قالوا بأمان يلسمو بمريم ولادتي لمننا محر أملاك محرنا يقربها لأملاك قربللنا صلتنا لمنانا تقبللنا معاتا غرلنا محرتا وردلنا سلام كالا أخلنا زلو وقن وروقن دما يجابير أملاكنا الحكا كبخا محرت لأخلنا كل زخبدنا قللنا نفساتا أكبرتك وإماتك أبونا قبر مريم هاي لميكائيل نفس كلهم سماعتات إرترانا نفس عرفتها بلنا نتهم كلهم مبزخين أزمات زلونا نفس عرفتي نتهم أكالم قريلم زلو دما سبارم سقن كسلم زنن سقايا مقلل እግዚአብሔር አምላክ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሉ በደልና ሰማሕና ኣድሕነና እምበልና መራን ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን የመላእክ ሰላምታ ሰላም ለክሎ ዝሕልና ከድንግል ብስጋ ክንግል እግዚአብሔር ጸሎት ጌታ ሰራዊት ሰላም ለክሎ ስኺ ኻበ ንስተ በረኸት ይኺ ንስኹም ረኺቡ ኦል ተጸጋ እግዚአብሔር ምሳኺ ወፍስ ዘይት ደስ ይበልክ ቀትና ሓድገልና ናፍቁር ወደኺ ኢየሱስ እንታና ምሕረት ለምንና አሜን እግዚኦ እግዚኦ ጸወነ ኮንከነ ጸወነ ኮንከነ ለትውልደ ትውልድ
ለትውልድ ጸወነ ኩንከነ ለትውልደ ትውልድ ወይሰለነ ተግባረ ደዊነ ለይኩን ብርሃኑ ለእግዚአብሔር አምላክነ ላዕሌነ ስብሐት ወወልድ ወመንፈስ ቅዱስ ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ካቦ ኩነኔ ካቦ ለንጉሥ ለንጉሥ እግዚኦ ኩነኔ ጋቦ ለንጉሥ ወይምናዕ ስብሐቲሁ ኩሎ ምድረ ለይኩን ወይከውን ምስማከ ለኩሉ ምድረ
ምድር ወይነውህ እምአር ዝፍሬሁ ስብሐት ለወልድ ወመንፈስ ቅዱስ ወይከውን ምስማከ ለኩሉ ምድር ወይነውህ እምአር ዝፍሬሁ ገነዩ ለእግዚአብሔር ገነዩ ለእግዚአብሔር እስመ ኄር እስመ ኄር ገነዩ ለእግዚአብሔር እስመ ኄር እስመ ለዓለም ምሕረቱ ሃሌሉያ ዘዮብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ገነዩ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም
ዘይዑብ ሲሳይ ለኩሉ ዘሥጋ እስመ ለዓለም ምሕረቱ ግነዩ ለአምላከ ሰማይ ትነብር አቦና ስንቀደስ መንግሥትከ ትምጻእ ፈቃድከ ከመ በሰማይ ከማሁ ሎሚ ሀበነ ንሕና ንበድለና በደሎም ከም ዝሓደግናሎም ኣብ ክፉኣትና እምበር ኣብ ፈተና ኣይተእትወና መንግሥተ ሰማይ ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም በሥጋ ሰላም ለክለኹ ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ኃጢአትና ክሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኦ ንኹሉ ትሕዝ ጐይታ ንውሓተይ ዝሓለኻና ንስኻ ኢኻ እሞም ልመዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ኦ ንኹሉ ትሕዝ ጐይታ ሩሩሕ መራሒ መልኣካ ስደደልና ከም ዕብቱርኻ ቅረበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደካ ካብ ፀጋኻ ውፅኡን ፍሉይ ናይቲ ጎድ ምእንቲ ታብለና ሰማይ ዓብይ ስምካ ኢልካ ይቕረበለልና ናይ ትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ሃበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ይእዝየኒ ዘልፈኒ ወለዓለመ ዓለም አሜን። ትባረኮ ነፍስየ
ከመመሬት ንሕነ ከመመሬት ሰብእሰ ከመሳይር መዋዕሊሁ ወከመ ጽጌ ገዳም ማሆ ይፈሪ ስብሐት ለአብ ወወልድ ወመንፈስ ቅዱስ ተዘከር እግዚኦ ከመ መርየነ ሰብእሰ ከመ ሳይር መዋዕሊሁ ወከመ ጽጌ ገዳም ከማሁ ይፈሪ ስምከ ሕያው ዘይመውት ትጉህ ዘይደቅስ ፈጣሪ ዘይደክም እግዚእ ስሉጥ ላዕለ ኩሉ አምላክ ዘይትሃባ ዘቺያከ ያንቃዱ ኩሉ ዘበሰማይ ወዘምድር ዘበጠርከ ለስምከ ይሴብሑ ያኩቱ አንተ አኀዜ ዓለም እግዚአብሔር አምላክነ ሰማያት ነበር አቦና ስምከ ይትቀደስ ስብሐት ትምጻእ ወትካ እምጣብ ሰማይ ወምድማ ምድሪ ናይለት እንጀራና ሎሚ ሀበና ንሕና ንዝበደሉና በደሎን ከምዝሓደግናሎም በደልና ርእሳና ሕደገልና ካብ ኩሉ ክፉ አድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ለዘላለም ናትካ ኢሙ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ንሕሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ አንስቲ ብርኽቲ ኢኺ ፍረ ከርስኽውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ካሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። አምላክነ አምላከ ትፍስሕት ወአምላከ ሐሴት ወከፍ ጸሎቶሙ ለአግብርቲከ ወለአእማቲከ እለ ጻመው ወመጹ ቤተ መቅደስከ በያድር ኃይለ ስብሐቲከ ከመ ይስአሉ ማቤከ ርቅየተ ወሕይወተ ህድግ ሎሙ አበሳሆሙ ኢትነጽር ምግባረ ኃጢአቶሙ
ወተወከፍ ንሳሆሙ ይብዓ ጸሎቶሙ በቅድሜከ ከመ መዓዛ ሰናይ እወ እግዚኦ አምላክነ ትሬኢ ወኢታስተርኢ መሃሪ ነጽር ተመየጠነ ከመ በዝኒ ዓለም ወብዘይመጽእ ንሰግድ ወናልዕል ናእኩት ወንሴብህ ስመከ ውረ በክርስቶስ ባሕዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢይእዜኒ ወዘልፈኒ ወለዓለመ ዓለም የድሶ መራት እንዘ ትብልነ ወልድ የንጻእ ሀቅለ ትውየድሶ መራት ንርአየ ለመጸገ የወይን ወለእመ ፈረየ ሮማን ትውየድሶ መራት አሰርገወ ሰማየ በከዋክብት ወምድረኔ በስነ ጽጌያት ትውየድሶ መራት እስመ ውእቱ ወልድ ዋህድ እግዚአ ለሰንበት ትውየድሶ መራት ወትብሎ ወልድ እሁየ ቃልከ ትውየድሶ መራት እንዘ ትብልነ ወልድ እሁየ ንጻእ ሀቅለ ትውየድሶ መራት ንርአየ ለመጸገ የወይን ወለእመ ፈረየ ሮማን ትውየድሶ መራት አሰርገወ ሰማየ በከዋክብት ወምድረኔ በስነ ጽጌያት ትውየድሶ መራት እስመ ውእቱ ወልድ ዋህድ እግዚአ ለሰንበት ትውየድሶ መራት ወትብሎ ወልድ እሁየ ቃልከ አዳም ሌሉያ
የድሶ መራ መራት እንዘት ብልነ መራት አስርገ ቅድሶ መራት እስመ
ወትብሎ
መራት ወትብሎ ትዌድሶ መራት ወትብሎ ወልድ ሆየ ቃልከ አዳም ወልድ ሆየ ቃልከ አዳም ትዌድሶ መራት ወትብሎ ትዌድሶ መራት ወትብሎ ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ ወልድ ሆየ ቃልከ አዳም ወልድ ሆየ ቃልከ ትዌድሶ መራት ወትብሎ ትዌድሶ መራት ወትብሎ ወልድ ሆየ ቃልከ አዳም
ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ትዌድሶ መራት ወትም ትዌድሶ መራት ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ ትዌድሶ መራት ወትም ትዌድሶ መራት ወልድ ሆየ ቃልከ አዳም ወልድ ሆየ ቃልከ
ወልድ እሆየ ቃልከ አዳም ወልድ እሆየ ቃልከ አዳም ትዌድሶ መራት ወትብሎ ትዌድሶ መራት ወትብሎ ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ትዌድሶ መራት ወትብሎ ትዌድሶ መራት ወትብሎ ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ትዌድሶ መራት ወትብሎ ትዌድሶ መራት ወትብሎ ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ወልድ ሆየ ቃልከ አዳም ሃሌሉያ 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 ተዌድሶ መርዓት እንዘ ትብልነ ወልድ ሆየ ንጻሕሃግለ ትዌድሶ መራት ንርአየ ለእመ ጸገየ ወይን ወለእመ ፈረየ ሮማን ትዌድሶ መራት አሰርገ ሰማየ በከዋክብት ወምድርኒ በስነ ጽጌያት ትዌድሶ
መራት እስመ ውእቱ ወልድ ዋሕድ እግዚአ ለሰንበት ትውየድዞ መራት ወትብሎ ወልድ እሆየ ቃልከ አዳም መዝሙርና መዝሙር መላእክት ከም ተቐበልካ ተቐበለልና ምህላና ጸሎትና መስዋዕትና ኩሉ ድማ ኣብ ቅድሜኻ ቅቡልን ስምሩን ግበረልና ተቐቢልካ ድማ መዓዘ ቁርር ምሕረት ዘውርድ ውግእን ወረ ውግእን ኣርሒቁ ድማ ሰላምን ህድኣትን ርጋእትን ካባኻ ዘውርድ ግበረልና ንዓና ድማ ሓጢኣትና ደምሲሱ ገጽካ መርኣይ መወዳእታና መጸበቕ ግበረልና እዚ ስደታትካን ስደታት ዲኻን እናዘከርና ነስተንትኖ ዘለና ንስደትካን ስደት ኣዲኻን መወዳእታ ከም ዝገበርካሉ ንስደትና ድማ መወዳእታ ግበረሉ ቅዱስ እግዚኣብሔር ኣምላኽና ካብ ቤትካ ርሕቕና ካብ ቃልካ ርሕቕና ንነብር ተሊና ንባዕሉ ዝስደት እሞ ናብ ቤትካን ናብ ቃልካን ምለሰና ኣብ ሰማያት ነብሰ ኣቡነ ገብረ ማርያም ነብሰ ገብሩ ሃይለ ሚካኤል ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበልና ንሕና ንዝበደሉና በደሎም ከም ዝሓደግናሎ በደልና ኣበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ ኢማሜን ሞግዚት ማርያም ናይ ቅዱስ ገብርኤል መልኣክ ሰላምታ ልዕልና ኸይድንግል ይኸይ ብስጋ ኸውን ድንግል ኣደ እግዚኣብሔር ወይታ ሰራዊት ሰላም ለክልኹም ስኻ በንሽቲ ብረኽቲ ኢኸ ፍረኸር ስኹም ርኹም ተጸጋ እግዚኣብሔር ምሳብ ደስ ይበልኪ ሓጢኣትና ክሰረየልና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ሃሌሉያ ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ሃሌሉያ
ተሳሃለኒ እግዚኦ ተሳሃለኒ እስመችያከ ተወከለት ነፍሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ አይረፍ ነፍሳታ ነፍሰ አቡነ ገብረ ማርያም ነፍሰ ገብሩ ኃይለ ሚካኤል ነፍስ ኩሎም ሰማዕታተ ኤርትራ እግዚኦ አይርፍ እግዚኦ አይረፍ ነፍሳታ አግብርቲከ ዋይማቲከ አቡነ ገብረ ማርያም ኃይለ ሚካኤል ነፍስ ኩሎም ሰማዕታተ ኤርትራ ነፍስ ኩሎም ቶም ሕጂ ኣብ ኩናት ዝሞቱ ዘለዉ ድማ እግዚኣብሔር ኣምላኽና ነፍሶም ተቐበል ነቶም ኣካሎም ዝጎደሉ ድማ ስባሮም ፀግን ቁስሎም ዘንን ስቃዮም ኣቕልል ብዓይኒ ምሕረትካ ጠምቶም ውግእን ወረ ውግእን ኣርሒካ ድማ ኣብ ከባቢና ናብ ሃገርናን ሰላምን ህድኣትን ርግኣትን ኣውርደልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግና በደልናን ኣበሳና እንደገልና ኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ክብሎ ሕሊናኺ ድንግል ኢኺ ምስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺኻ በንስቲ ብረኽቲ ኢኺ ረኸርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልካ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ ወስረይላቴ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቴ ለነፍስየ እስመ አበስኩ ለከ ሃሌሉያ ወስረይላቴ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ አይረፍ ነፍሳት አግብርቲከ ዋይማቲከ እግዚኦ አይረፍ ነፍሳት አግብርቲከ አይረፍ ነፍሳት አግብርቲከ ዋይማቲከ ነፍስ አቡነ ገብረ ማርያም ኃይለ ሚካኤል ነፍስ ኩሎም ሰማዕታተ ኤርትራ ነፍስ ኩሎም ቶም ኣብ ኩናት ጠፍኡ ዘለዉ እግዚኣብሔር ኣምላኽና ነፍሶም ተቐበል ንሕዙናን ድማ ኣፃናነ ኣብ ጭንቂ መከራ ኣብ ፀባን ዘለዉ ድማ ናብ ረሃዋ ናብ ሰላም ኣሰጋግረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከም ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ክንደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺኻ በንስቲ ብረኽቲ ኢኺ ፍረኻ ርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበል ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ሃሌሉያ
ሃልየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ነፍስ የሐሰሰች ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ አርእየኒ ገጸከ ነፍስ የሐሰሰች ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰች ያከ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርቲከ ወአይማቲከ አይረፍ ነፍሳት አግብርቲከ ወአይማቲከ ኩሎሙ ክርስቶስ አይረፍ ነፍሳት አግብርቲከ ወአይማቲከ አቡነ ገብረ ማርያም ሃይለ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ህፃናን ዓልና ብሰማያት ትነብር ኣቦና ስምካይ ቀድስ ፍቃድካ ኣብ ሰማይ ከምኡ ድማ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናለን በደልና መሳና ሕደገልና ካብ ኩሉ ደለልና ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እሞኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ይለክል ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ይለካሉ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ
ምንታና ምሕረት ለምነልና አሜን። ካይበ ናሰበኩ ዘኩሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ዋይማቲከ ከመ ነፍሶሙ ያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ሥጋሆሙ በዘባቲ ሰራ ዕለተ በዘኢትየብሰው ተስፋሁ ዘበሰማያት መንግሥተ ክፍለሙ በእንተ ነፍሰ ገብርከ አቡነ ገብረ ማርያም በእንተ ነፍሰ ገብርከ ኃይለ ሚካኤል በእንተ ነፍሳተ አግብርቲከ ዋይማቲከ ዘለእረፍት ስልጣን በቱ እግዚአብሔር አምላክን ጸልዩ በእንተ ለኖሙ መሃራ ነሰታክርቲከ ዋይማቲከ መሃራ ነሰታክርቲከ ዋይማቲከ መሃራ ወተሰሃላ ነፍሳተ አግብርቲከ ዋይማቲከ ኩልቱ እግዚአብሔር አምላኽና ምንቲ ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ልምነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘለኣለም ህይወትን ነፍስም ዕረፍቲ በታ ኣንስትን ሰአት ዝመደብካ እያዕለት ከዓ ስግዖም ብሕብረት ከተተንስእ በት ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና በእንተ ነፍሰ ገብርከ አቡነ ገብረ ማርያም በእንተ ነፍሰ ገብርከ ኃይለ ሚካኤል በእንተ ነፍሳተ አግብርቲከ ዋይማቲከ መሃራ እግዚኦ ነሰተ አግብርቲከ ዋይማቲከ መሃራ እግዚኦ ነፍሰ አግብርቲከ ዋይማቲከ መሃራ ወተሰአላ ለነፍሰ አግብርቲከ ዋይማቲከ ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦምካ
በትዝድለ ጊዜ ሓቢርካ ተንስ ናይ ሰማያት መንግሥትኻ ድማ ውርሶም በእንተ ነብሰ ገብርከ አቡነ ገብረ ማርያም በእንተ ነብሰ ገብርከ ኃይለ ሚካኤል በእንተ ነብሳታ አግብርቲከ ዋይማቲከ እግዚኦ ለነፍስተ አግብርቲከ ዋይማቲከ መሃራ እግዚኦ ለነፍስተ አግብርቲከ ዋይማቲከ መሃራ ወደሰአላ ነፍስተ አግብርቲከ ዋይማቲከ ተሰናየ ዛይንርየ ወእዝነ ኢሰምዐ ውስተ ልበ ሰብ ዘኢተሃለየ ወኢአርገ መጠነ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ ወመናዝዘ ለሰብኦሙ ፈኑ መናህየ ወመናዝዘ ለሰብኦሙ ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄዝ ይእዜኒ ወዘልፈኒ ወለዓለመ ዓለም አሜን። ሰላም አብ ወልድ ወመንፈስ ቅዱስ ዘፍቅራ ለእግዝእትነ ማርያም ወላዲተ አምላክ መቆሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌው ማእከለ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ ኪርያላይሶን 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 ኪርያላይሶን
Kyrialaison, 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 Kyrialaison. ተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ፍቁር ወድኺ ጸሊናን ለምንልና ኃጢአትና ከሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም አለ አሜን ተንስ ጸሎት ዚኦ ተሳለን ሰላም ለኩልክሙ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ዓንትኹምን ዝሰምዓ ዘሎ ኣእዛንኩም ጻዝዮን ዘለካዮም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ ረስየ ነድል
በሰሚዐ ወንጌል ቅዱስ ይትቤስሐ አድባረ ጽዮን ወይታሰያ አዋልደ ይሁዳ በእንተ ፍትሕከ እግዚኦ ይትፌስሐ አድባረ ጽዮን ወይትሐሰያ አዋልደ ይሁዳ በእንተ ፍትሕከ እግዚኦ ይትፌስሐ አድባረ ጽዮን ወይታሰያ አዋልደ ይሁዳ በእንተ ፍትሕከ እግዚኦ ይትፌስሐ አድባረ ጽዮን ወይትሐሰያ አዋልደ ይሁዳ በእንተ ፍትሕከ እግዚኦ ይትፌስሐ አድባረ ጽዮን ወይትሐሰያ አዋልደ ይሁዳ በእንተ ፍትሕከ እግዚኦ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማቴዎስ ቃለ ወልደ
እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና እቲ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ተረዲእና ድማ ክንምርሓሉ ክንነብረሉ ተኣዘዝናዮ ክንፍፅመሉ ናብ ሰማይ ክንጥምተሉ ድማ ስኻ ርዳእና ነብሳታ ግብርቲ ጓይማትከ ኣቡነ ገብረ ማርያም ሃይለ ሚካኤል ነፍሲ ኩሎም ሰማዕታት ኤርትራ ነፍሲ ኩሎም ቶም ሕጂ ኣብ ኩናት ህይወቶም ዝሓልፍ ዘሎ እግዚኣብሔር ኣምላኽና ናይ ነፍሲ ዕረፍቲ ሃበልና ሕዙና ናፃና ንዓልና ኣብ ስቃይ ኣብ መከራ ኣብ ጭንቂ ንዘለዉ ድማ ናብ ራህዋ ናብ ሰላም ኣሰጋግረልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉን በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉ ኣድሕነና እምበር ኣብ ፈተና ይበል መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ቤታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ካድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ንአ ወንጌለ መንግሥቶ ጽድቆ ዝኣወፈየና ኣወፈይኩከ መንግሥተ ሰማያት ቀሪባላ እሞ እመኑን ተነሱ። ኣውለጀ ጭርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 6 ካብ ቁጥሪ 25 ክሳብ ፍጻሜ ካብ መብልዕሲ ህወዶ ይትበልፅን ካብ ክዳንሲ ስጋደ ይበልፅን ስለዚ ንህይወትኩም ብትበልዕዎን ብትሰትይዎን ወይስ ንስጋኹም ብትኽደንዎን ኣይትጨነቁ ብለኩም ኣለኹ። ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ዳ ኣይመግበን እምበር ኣይዘርአን ኣይዓጽዳን ኣብ ማዕከን እውን ኣይእክባን እየን። ንስኻትኩም ግዳ ካባታተን ብዙሓት ኣይትበልጹን ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ። ከመይከ ብናይ ክዳን እትጭነቑ ንዕምባታት መረር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙ ኣይፈትሉ ምስ ናይ ዝግና ሰሎሞን እኳ በቲ ኩሉ ክብሩ ከም ሓደ ካባታቶም ከም ዘይተኸድነ እብለኩም ኣለኹ። ኣምላኽ ነቲ ሎሚ ዘሎ ጽባሕ ግና ናብኡቶን ዝድርበ ሳዕሪ መረር ከም ዝገይሩ ዝኸድኑ ካብ ኮነ ደኣ ኣቱም ጉዱላት እምነት ንኣኻትኩም ግዳ ኣብ ኢልጽኡ ኣይከድነኩምን። እምበኣርከ እንታይ ንበልዕ እንታይ ንሰቲ እንታይ ንኽደን ኢልኩም ኣይትጨነቁ። ነዚ ኩሉስ ኣሕዛብ ይደልይዎ እዮም እሞ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግሥቲ ኣምላኽን ጽድቁን ድለዩ እዚ ኩሉ ድማ ይውስኸልኩም። ጽባሕ ንርእሳ ትጭነቕ እያ እሞ ብዛዕባ ጽባሕ ኢልኩም ኣይትጨነቁ። ንመዓልቲ ክፍኣታ ይኣኽላ። ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል።
አስተርአየ ጽጌ መራቶኔ ትቤ ወልድ ኡሁየ ይምስከርቤ ናሁ አስተርአየ ጽጌ እንባቆም ነቢይ ስነ ምግባሩ ለወልድ አንከርኮ ይቤ ናሁ አስተርአየ ጽጌ ንጉሠ ሰላም ክርስቶስ አብይ ልልናከ ወመንክር ስብሐቲከ ለረብ ሰንበተ ሰራይከ ተሳሃልከ እግዚኦ ምድረከ ሃሌሉያ ናሁ አስተርአየ ጽጌ መራቶኔ ትቤ ወልድ ኡሁየ ይምስከርቤ ናሁ አስተርአየ ጽጌ እንባቆም ነቢይ ስነ ምግባሩ ለወልድ አንከርኮ ይቤ ናሁ አስተርአየ ጽጌ ንጉሠ ሰላም ክርስቶስ አብይ ልልናከ ወመንክር ስብሐቲከ ለዕረፍት ሰንበተ ሰራይከ ሃሌሉያ ናሁ አስተርአየ ጽጌ መራቶኔ ትቤ ወልድ ኡሁየ ይምስከርቤ ናሁ አስተርአየ ጽጌ እንባቆም ነቢይ ስነ ምግባሩ ለወልድ አንከርኮ ይቤ ናሁ አስተርአየ ጽጌ ንጉሠ
ሰላም ክርስቶስ አብይ ልዕልና ስብሐቲከ ለዕረፍት ሰንበተ ሰራይከ መዝሙርና መዝሙር መላእክት ከም ተቀበልካ ተቀበለልና ብሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሃበና በደልና በሳና ከፋድና በረት ፈተና ይተጥወና መንግሥትን ኃይልን ክብርን ዘላለሙ ናይ ቅዱስ ገብርኤል መልአክ ሰላምታ ስጋኹን ድንግል ኢየሱስ ክርስቶስ ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዘይኮን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ጊዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ኻንፂም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖ ንስማዕ ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካኻልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ ቤተ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፅኣካ እያ ብዓድም ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅወልካ እያ መርዓዊኣ ኣብ ዝመፀ ግዜ ሕፅኢቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ ኣብ ግዜ ኸብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኦም ክቡር ደሙን ሰርዐ ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ቤተ ክርስቲያነይ ኣብ ርዛኻ እዚኣ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሓልዎም እንተማሕፀነሙን ከምኡ ኸ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ብኣይ ብቓል ባርያኻ ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስኾም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስበን ኩሉ ንዓኻ እንተበደልና ካሓደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወፃና ንግበረና ንኩሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ እውን ፍትሓኒ ኦ ጎይታ ኣዕርፍ ነብሲ ኣቡነ እንጦንዮስ
وقويتانم صباباسنا بمكاري ذكرهم أملاخنا نبز عمتات النوح زمانات بصدق بسلام حلوا لنا وقويتا نخل مرحة سوى سلطان بسلام بصدق حلوهم وقويتان اللي كان باباساتن إبسكوباساتن كساوستن دياقوناتن أنا قنسيتن أنببتن مزمرانن دناقلن منكوساتن رداءن طوارن نزيب لين زغتاماتن سبوتنا نسن أرغوتن نساناتن أبزا قدس بيت كريستيان كاب قيمة مزلوه زبخان كلهم ذكر بإمنة كريستوس أصنع أيام وقويتا بقونا حيمانة أني عمل زمات بوتاتنا نديتاتنا حواتنا نحطنا نذكر نفسهم من مس أبراهام نساقني أيقوبنا نبر وقويتا نفساتا قرتكو أيماتك أبونا قبر مريم حيل ميكائيل نفس كلهم سماتات إرترا مس أبراهام نساقني أيقوبنا نبر نحن أون كاب كل بدلين مرقمن كاب كحدتن كاب حسي خام محلن موجازنا دحننا بقحدتن برخصتن مسكعتن لوت هايمانة من مش أرماويان كم مسنبر دحننا وقويتا طببن حيلن لبن مسو علن أئمرون هبنا كل ساعة كاب زفاتاتنا كل قبر سيطان كاب حجق ساعة نزل عالم فتسمنا كم من قبرنا أقويتا فقد كان دليت كان كل ساعة كم فتسمها بنا سمنا ونس كلهم كل ساعة سمايتاتنا مقص سمات أما صحفي وصحفلنا بقويتنا أيس كرسات مسؤول مسمن فز كل سن مسجانا سلطان بوزل لك لو من كل ساعة نزل عالم آمين آمين
بسم آبن والدن منفس قدسن حدا أملاخ منفس قدس بأخاب سمايا سمايات وريدو نزم سوات زللان زقدسلان زعل زياخ ندي تفرحيا زا سعد زياخ ندي تزمميا سلام إزيابير مسايم مس كلكم من تقولوا بسمنان بفرحاتن قومن صليو كل زكران صادق وذو وز يا كبر سنبت يبر فلازي زكبا حبك زيابير يفلتني نور مزمو كل زكران صادق وذو يا كبر زنبت هاليلويا إما وبسي إما منان الزبوع ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅድሳት ወይታገሰ እስከይፈጽሙ ጸሎተ ቅዳሴ ወይተመጠወ እምቁርባን ይሰድንም ቤተ ክርስቲያን
اسمع سنة እግዚአብሔር واستعكر قومتك ንጉሥ ሰማያዊ ንጉሥ ሥጋ ወመንፈስ ከመ ዝማሮነ ሐዋርያት ባጵጥሊሶሙ አንዲ ውእቱ መሰበ ወርቅ ንጹሕ እንተ ውስቴታ ምናቡ ህብስት ዘወረደ እምሰማያት ወሕይወት ለኩሉ ዓለም ጎይታ ንዝቁርባን እዚ ንኣኻ ንዘቕረቡን ምንቶም ንዘምፁን ዘክር ንኩሎም ኣብ ሰማያት ዘሎ ዓሶም ኣቦም ብዝበለፀ ድማ ብዛዕለ እዚኣ ናባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕት ኣቦን ኣብርሃምን ካብታ መብለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ክቡርን ዝኾነ ናይ ባረትካ እምኦም ተቐበል ኣባይቶም ካብ ኩሉ ሰናያት ካምላ ኣብ ምድሪ ከም ዘከሩ ኣብ ሰማይ ኣባይቶም ካብ ኩሉ ሰናያት ካምላ ቅዱስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ዘለኹ መገጽካ ይትምለስ ተቐጢቓ ካብ ባርያኻ ይትፈለ ረዳእ ኩነና ኣይተገደፈኒ ኣምላኸይን ኣምኑ መድሃንየይን ኢኻ እሞ ሸለላ ኣይትበለኒ ኣውለጀ ችርዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣገስ ማንጦስ ባማ መጠን ኣልያትነኒ ኣሜን ክርስቶስ ኣምላኽና ዝህብስ እዚ ሴታ ሓዚያት ብኻኸም ብሓቂ ብየማን ከዓተብ ብኢድካውን ባርኽ ብሓይልኻ ቅዱስ መንፈስ ከኣጽንዕ እዚ ህብስ እዚ ንሴታ ሓጢኣት ዝብኻ ይኹን አሜን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ በፍታን ብሽቱን ከም ዝገነዝኻሞ ከም ዝሰመርካሎም ከምኡ ከዓ ስመረልና አሜን። ኣብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕዝቤት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና በረኻ ቁርባን ኣቤል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ደብረ ንኣብያዊ ሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስምካ ዘቕረቦ ናይ ሓጢ ባሪኻ መባእን ቁርባንን ተቐበል በጂ ሓጢኣት ይኹን በዚ ዓለም እዝን ብዝመፅን ሰና ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም እግዚአብሔር ሮሳያ እዩ ዝዶለኒ የበለይን ኣብ ልሙሻኻ የብዕለኒ ናብ ዝዓርፍሉ ማይ መርሃኒ ንሱ ንነፍሰይ የህዳ ምንዲ ስሙ ኢሉ ብመንደዲ ጽድቂ መርሃኒ በትርኻን ምልርስናን ይጸናንዓኒ ንስኻ መሳይ ኢኻሞ ብሮባሮባ ደነሞት ድዋን ተኸድኩ ክፉ ኣፈርህን እየ ንስኻ ኣብ ቅድሚደ ጽላእተይ ማእዲ ስራለይ ንርእሰይ ብዘይቲ ትለኽዮ ፀወይ መልኡ ጅርብባሎ ብሓቂ ሳህልን ምህረትን ብኩሉ ዕድመይ ትሰብዓኒ እየን ኣብ ቤት እግዚኣብሔር ድማ ንዘላለም ትነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎሚን ኩሉ ሰዓት ንዘላለም ዓለም ኣሜን ኣሜን ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ሕጂ እውን ነዚ ኣብ ቅድሚኻ ዝቐረበ ወይኑ ከምኡ ግበሮ ሕጂ እውን ባርኮ ኣንፅሃዮ ኩሉ ሰዓት ንህይወት ነፍስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ዕሩጉን ፈውስን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን መወይን ደስታን ሓጎስን ምላእን ሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ምኽሪ መንፈስ ቅዱስን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኣሜን እግዚኣብሔር ኣምላኽና ብሩኽ እዩ ኣሜን ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ኣሜን መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ
نخلنا مصنانع منصحن زغنا منفس قدوس ومبروخيو آمين زل عالم معرن زغنا نسلس قدوس أب ولد منفس قدوس كبرن مسغانا نقبال لمن كل سعن نزل عالم عالم عبوتاتين أحواتين مئنتين مئنت زمسوات زنصليو እግዚአብሔር ዘለመንከ ይኹሉ ይስማዕኻ ናይቲ በኽሪ ክርስቶስ ካህና ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትካን ቁርባንካን ይቀበለልካ أبونا زوج السماوات قدس منك تمسح منك سماي كما بدرسي شاين زلل ليلتنا عبنا مدقلنا بسان وجقاين كمننا ندقل زعب سلنا كتاب أنبيوس مسعود الله دهننا ولانا كل كوش مجاك يأتي منقس هايل وسوال العالم على أوجيتي مريم سلام ليشي دنجد بسناشي برنجد بسناشي سلام ليشي برد أنت ماني سبرو فرد رسيب أمنت تسمر جامر سلاشي علي سلي برد جانا عبر لجيس سبرو لنا طاوينا أبوي قسيس بقدس صلاتك ذكرني እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመን ኦ ጎይታ ከተድሕነኒ ስመን ኦ ጎይታ ከተድሕነኒ ስመን ኦ ጎይታ ከተድሕነኒ ስመን حنساب أبزلنا إيوب بفرحات እግዚአብሔር ጸጥ ኢልና ንቆም
ላዕሌነ ለአብ ወወልድ ወመንፈስ ቅዱስ አሜን ለጸሎት እግዚኦ ለኩል ከሞ ለገባ ሪሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረበሃል እግዚአብሔር አብኡ ንጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖሎና ሰዊርና ረዲእናን እዩ ሓሊውናን ኣቕሪቡናን ተቐቢሉናን እዩ ተማዕቕብናን ኣፅኒዕና ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጁ በዛ ቅድስ ዕለት እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክ ጎይታና እግዚአብሔር ኩሉ ተዛቦን ጎይታናን አምላኽናን መድሓናን ኢየሱስ ክርስቶስ
لعل كل جبرين ما أنت كل جبرين أو كل جبرين نمسكنا كلنا سلسور كنا نردا كنا نزحل كنا نبغى ونسر زغرب كنا نتقبل كنا سلزعوب كنا زنا كنا سعزا يا ونسر زبصح كنا نمسكنا كلنا يسوع سبقوا كما يمارنا እግዚአብሔር ወይሳል ኃይሌነ ወይትወረፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ ስለዝን ልምነካሎና ካብ ምሕረትካ እንደልለና ነዛ ቅድስ ስዕለ እዚኣ ኩሉ ዘመን ህይወትናን ንዓኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕበጎድ ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላን ኦጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ በታ እውን ኣርሕቕ ዝጥዕመን ዝሓይሽን ዓዝዘልና ተመንን ቅርቢትን ኩሉ ሓሊ ፀላን ክረግፅ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ልቡ ዝገበረ ምሕረትን ርቕረታን ምሳኻ ማዕረ መሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ለጸሎት ሰላም ለኩልክሙ እግዚአብሔር አምላክነ ዘኩሉ ትዝን ስለኮነ ሰበቋከ በእንተ ሊያብኡ መዋዕበ ውስተ ቅዱሳት ታሕቲ ተላዕለ ኩሉ ቤተ ክርስቲያን መስዋዕተ ቀዳሚያት አስራተ ወአኮቴ ተስካር ዘብዙ ወዘህዳት ዘህቡ ወዘገሃድ ወለእለሂ ይፈቅዱ ይሃቡ አልቦሙ ዘይህቡ ተወኪፈከ ፍትወቶሙ ሃብ ለኩሎሙ አስበ በረከት ክፍለት ኩነ ለዓለመ ዓለም ስልጣን ቦቱ እግዚአብሔር አምላክነ በእንተ ለያበውኦ መባ
ሰማይ ኣብ ሓደ ዝኾንካ ንጹህ ናይ ኣብካ ናይ ውሕብ ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምእንቲ ድሕነት ዓለም ነውር ዘይብሉ መስዋዕቲ ከም እትኸውን ኣቐዲምካ ነገርካ ኢኻ ሕጂ ኸ ካብ ሕያውነትካ ሰናያት ልምንን መሕፀንን ኣለና ኦ መፍቀሪ ሰብ ኣብ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዚ ናብዚ ፅዋዕ እዚ ገፅካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንፅዋዕ ኸውን ለውጦ ኣብዚ ፅዋዕ እዚ እተኸደ ወይኒ እውን ክቡር ደምካ ይኹን ንኩላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑን ምስጋናን ክብርን ስግደትን ንዓኻ ንቕርብ ኣለና ሰማይ ዝኾነ ረብኻ ምሳኻ ማዕረ ምሕቡብ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ፃሓሊ ዝንቢርና ኣለና እሞ ንእዳወን ስጋኻ ከም ዝገነዙ ከም ኣድያ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለዓለም ዓለም ዛበዊና ዋርያት ያን ብርብሰልቡ ጢመ ወበጨለ ወጨናተ ወፅለ ላለቢቱ ወይ ላለመኑይ ስግዱን ለእግዚአብሔር በፍርሃት ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ዋርያት ወፊልካ መንፈስ ቅዱስ ዝሕድርካሎ መንፈስ ቅዱስ ተቐበሉ ዝሓደክምሎም ሓጢኣቶም ክሕደገሎም እዩ ንዘይሓደክምሎም ግና ሓጢኣቶም ኣይክሕደገሎም እኒ እውን ዝበልካዮም ሕጂ ድማ ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክነ ስራሕ ትሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩ ኩሉ ማእሰርቲ ዓመፃ ክፈትሑን ክኣስሩን ኦ ጎይታ ንስኻ ስልጣን ሂብካዮም ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምን እንደልን ኣለና ምእንቲ እዞም ባሮትካ ሰብኡትን ኣንስን ኣቦታተይን ኣሕዋተይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰዊእኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰሪ ሓጢኣትና ቆረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ብፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦለዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣት ስርየት ሃበና ባርኸና ቀድሰና ናፃ ግበረና ንኩሉ ህዝብኻ ፍትሓዮም ነብሲ ኣቡነ ገብረ ማርያም ሃይለ ማርያም ቅዱስ ፍቓድካ ብምፍጻም ኣጽናዓልና ኦለዋህ ጎይታናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ኣቦኻ ምሳኻ ማዕረ ምሕወይ ምስ ዝኾነ መንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም ኣሜን ምእንቲ ቅዱሳት እግዚኣብሔር ብምሕረቱ ስሙራት ረደብረና ምእንቲ እዚ ሓድነት ስድራውን ደሙ ንለምን ናቱ እምነት ብንጹህ ክንሕሉ ርበና ምእንቲ ሃይማኖትና ንለምን አሜን ኦ ጎይታ ይቅረብልን ክሳብ መፈጸምታና ብሕብረት መንፈስ ቅዱስ ክህልወና ምእንቲ ማሕበርና ንለምን አሜን ኦ ጎይታ ይቅረብልን እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን ኦ ጎይታ ይቅረብልን እግዚኣብሔር ምስኦም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምን አሜን ኦ ጎይታ ይቅረብልን ንሳቶም ከም ዘስምርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና ዕድሎም እውን ክከፍለና ምእንቲ ልኡካት ሃዋርያት ንለምን አሜን ኦ ጎይታ ይቅረብልን እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን ኦ ጎይታ ይቅረብልን ንጹህ ልቦና ናይ ሃይማኖት ቃል ብዘይዱለት ከቃንዑን ንቤተ ክርስቲያን ኣገልገልታት ንሳቶም እዮም እሞ እግዚአብሔር ነፍሲ አቡነ እንጦንዮስ ከዕርፍ ምእንቲ ርእሰ ሊቃነ ጳጳሳት ኣባ
ምንቲ ብጽሊ ጳጳስና አባ ማቃርዮስ ንለምን። አሜን። ጌታ ይቅር በለና። እግዚአብሔር ናይ ክህነት ስልጣን ካባቶም ክየር ሓድረት ርሃትን ፍርሃቱን ክሳዕ መፈጸምታት ክህቦም ጻማኦም ድማ ክቕበል ምንቲ ቀሳውስቲ ንለምን። አሜን። ጌታ ይቅር በለና። እግዚአብሔር ፍጹም ቅልጥፍና ክህቦም ብንጽሕና ክቐርቡን ጻማኦምን ፍቕሮምን ክዝክር ምንቲ ዲያቆናት ንለምን። አሜን። ጌታ ይቅር በለና። እግዚአብሔር ድሌት እምነቶም ክፍጽሙ ትድሃት ክህቦም ምንቲ ተረዳእቲ ዲያቆናት አንበብትን መዘምራንን ንለምን። አሜን። ጌታ ይቅር በለና። እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምዕን ክቕበልን ምንቲ መበለታትን ረዳኢ ዘይብለን ንለምን። አሜን። ጌታ ይቅር በለና። እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንለምን። አሜን። ጌታ ይቅር በለና። እግዚአብሔር ኣስቢት ዕድሶም ክህቦም ምንቲ ዕዱሳት ሰባት ንለምን። አሜን። ጌታ ይቅር በለና። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንለምን። አሜን። ጌታ ይቅር በለና። እግዚአብሔር ስናይ ዕድልን ኃጢአት ንምስስራይ ካልኣይ መውላድ ንዝረክብሉ ጥምቀት ክህቦም ብማሕተም ቅዱስ ስላሴ ክሓትሞምን ምንቲ ንውሰድ ክርስቲያን ንለምን። አሜን። ጌታ ይቅር በለና። እግዚአብሔር ኣብ መዋእሉ ብዙሕ ሰላም ክህቦ ምንቲ መፍቀሪ ኣምላኽ መራሒ ሃገርና ንለምን። አሜን። ጌታ ይቅር በለና። እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንለምን። አሜን። ጌታ ይቅር በለና። እግዚአብሔር ንነፍሲ ወከፍ ዘጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለምን። አሜን። ጌታ ይቅር በለና። እግዚአብሔር ብመንገዲ የማን ክመርሖም ናብ መሕደሪኦም ከዓ ብሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነርዱ ሰባት ንለምን። አሜን። ጌታ ይቅር በለና። እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጥሙያትን ጽሙዓትን ንለምን። አሜን። ጌታ ይቅር በለና። እግዚአብሔር ፈጺሙ ክረዳድኦም ምንቲ ሕዙናትን ድውያትን ንለምን። አሜን። ጌታ ይቅር በለና። እግዚአብሔር ካብ ማእሰርቶም ምንቲ ክፈትሖም ምንቲ እስራት ንለምን። አሜን። ጌታ ይቅር በለና። እግዚአብሔር ነናብ ሃገሮም ክመልሶም ምንቲ ምሩካት ንለምን። አሜን። ጌታ ይቅር በለና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ክኸፍሎም ምንቲ ዝተሰዱ ሰባት ንለምን። አሜን። ጌታ ይቅር በለና። እግዚአብሔር ብቕልጡፍ ክፈውሶም ምሕረቱን ጸጋኡን ክልክሎም ምንቲ ሕሙማትን ድውያትን ንለምን። አሜን። ጌታ ይቅር በለና። እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስቲ ቤተክርስትያን ዝሞቱ ሰባት ንለምን። አሜን። ጌታ ይቅር በለና። እግዚአብሔር በደሎም ከይሓሰበ ኣብ ቁጣኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ኣዴታትና ኣሕዋትናን ኣሓትና ንለምን። አሜን። ጌታ ይቅር በለና። እግዚአብሔር ዝናም ኣብ ዘድልዮ ቦታ ክዝንም ምንቲ ዝናም ንለምን። አሜን። ጌታ ይቅር በለና። እግዚአብሔር ንኣፍላድ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላድ ንለምን። አሜን። ጌታ ይቅር በለና። እግዚአብሔር ንምድሪ ዝዝራእን ዘጸድን ክህባ ምንቲ ፍረ ምድርን ነዞም በረከቱን ልምን ዘሎና ዓይነ ልቡናና ኣብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮ ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን። አሜን። ጌታ ይቅር መንፈስ በለና። ቅዱስ ንተንስ ለቢብና ብጸጉ ክንዓቢ ብስሙን ክንምካዕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ። ለጸሎት እግዚኦ ተሳሃለነ። ለኩልክሙ
እግዚአብሔር አምላኽና ቀደም ቤት ባርያኻ ኢያሱ ወዲ ነቢይ ቅፅሪ ያሪኮኸም ዘፍረስካ ከምኡ ብኣይ ብቓል ባርያኻ ቅፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ
ملاخ نباتيو أب قدمي هذا ويل أملة تسجع تحجسي بهبل كبلا እግዚአብሔር سقيك أب أنس برغتيخي فرغر سخور صوص ودخل من لنا حتياتنا حدنا سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم آمين سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلو وولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلو وولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين أبوي كاسيس بقدس صارت كذكرني እግዚአብሔር መስዋዕትኻ የምዕዝ ማዕዛዕዳን ክነትካ ኻብ ጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጸዲቕ ዕጣን ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ وأبوي كأسيس بقدس صلوتك ذكرني يا بيهر مسوات غايم إز معزات عن كنت كاغاب صدق حلونا يتم بغر بيت كريستيان كروسوس زلو مسوات ملكة صدق إن عطار أرون زكرياسن كم تقبل يقبل الكايفتي ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያቶ ምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ጥሩ ስሉስ ኩለ ጊዜ يزيني وزلفني والعالم عالم آمين آمين وكبر لسلوس قدوس يدلو وولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلو وولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين وكبر لسلوس قدوس يدلو وولد ومنفس قدوس رسلوس كل جزية يزيني وزلفني والعالم عالم آمين آمين
كلو ندويتانان منحنينان يسوس رسول زي آمن بخلته وجن دنجل محدر راب زخونت دنجل محدر من فست ودس راب زخونت ودس دنجل مريم مولادو زي آمن زبالن باولوس كمزبلا تسع حدش مثال دويتانا فلو يخون قدامي ملختي باولوس نفس البرونتوس مراف شعات رفدي حدش 17 حرادو اي كونكونيه حواريادو اي كونكونيه ندويتانا يسوس كريستوس اي رأخون دي نسخاتكم خا بدويتا فرس سراحي دو اي كونكومن نخلوث كوا حواريا انت زي كونكو نأخذكم سي حوارياكم يه كمي محتم حواريانتي بدويتا نسخاتكم إيهم نتهم زي نقفوني ملسي إزيز سعبيو كن بلعن كن ساتن دو مسل يبلنانينا كمتهم كالوت حوارياتين أحوات دويتانان كيفان زيروبرو بإمنت هابتنا زخونت بيتي مسانا خنوسد دو مسل يبلنانينا ويس آنن ببرنا باسن تراي دينا بإنا تسيرنا كن بلع زربانا انتباي وتحدر يو بجزاء جنزبو انات مدربة زجلجل ويني تخيلو فريقو زي بلع كم منيو ويس انا دراسية ترابتين زدراسيين مدراسة سبا زي ساتي منيو كم آتا حساسبا سب تراي ديز زارب زلخو حجي موسى ويندو كرامو ايبلنيو كمي اب حجي موسى اف زخيد بعراي اي تأثر زبلالو املاخ بزعبا اب ديوز جدس زلو بسرو منتانا اي كونن زارب زلو اتي ز حارس بتسفات حارس اتي زخيد بتسفات خيد جاجو دي ام ترخبو زي رب ام سلازخونه منتانا يوز تصحفه نحنا نتي منفساوي نجار كاب زرعنا لكم كام نتي نايس سدراهم برخت انت عصد ناس بزحنا ديو اتم كالوت مسخاتكم كمقالو مسأل كاب زهلوام نحنا جدا ترندي كابو زعبية مسأل زي هلوانا نحنا جنا نوانجل كريستوس منتي كنا عجت نخلو نتصور علونا امبر نزي مسألة زي أي تتغمنا لون. First Corinthians chapter 9 verse 1 through 12. Am I not an apostle? Am I not free? Have I not seen Jesus Christ our Lord? Are you not my work in the Lord? If I am not an apostle to others, yet doubtless I am to you, for you are the seal of my apostleship in the Lord. My defense to those who examine me is this: do we have no right to eat and drink? Do we have no right to take along a believing wife, as do also the other apostles, the brothers of the Lord, and Cephas? Or is it only Barnabas and I who have no right to refrain from working? Whoever goes to war at his own expense, who plants a vineyard and does not eat of its fruit, or who tends a flock and does not drink of the milk of the flock? Do I have to say these things as a mere man, or does not the law say the same also? For it is written in the law of Moses, you shall not muzzle an ox while it tends out the grain. It is an oxen God is concerned about. Or does he say it altogether for our sakes? For our sakes, no. Doubt this is written, that he who plows shall plow in hope, and he who threshes in hope shall be partaker of his hope. If we have sown spiritual things for you, it is a great thing if we reap your material things. If other are partakers of this right over you, are we not more? Nevertheless, we have not used this right, but endure all things, lest we hinder the gospel of Christ. ناي أبرخت نقول فوري نامن فس قدوس هابتي أبصرها أريام قبل لي حواريات رمز ورداتكم وين قبل لي نام كل قبل لي كلكم من أسفل درب كونوا يرد قدوس حواريات قبل
ነሳይከ አክሊለ ሰብአ ወጸሊ በዲያነ ያህፈሳት በብዛት በተህቱ በተስሙ ቅዱስ ለጸሎት ዚኦ ተሳለን ሰላም ለኩልክሙ ስለ መንፈስከ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊኡን ዝኾነ ሐዋርያ ቅዱስ ጴጥሮስ ዝንገር ቃል እዚ እዩ። ከምኡውን ፀጉም በረወቱን ምስኮለና ህዝበ ክርስቲያን ይሆን። ከምኡውን ናትና አንስቲ ንሰብኡት ክን ተኣዘዞም ገለ ነቲ ቃል አምላክ ዘይኣምኑ ሰብኡት እንተኣለዉ ድማ ከም እተኽብሮኦምን ብንጽህና ከም እትነብራን ምስ ረኣዩ ብዘረባ ዘይኮነስ ብሂወቶም አንስቶም ክምለሱ እዮም። መልክዕክን ግዳዋዊ ብዝኾነ ማለት ብስራሓት ርእስኽን ወርቅን ብምእሳርን ብሩርን ክዳውንትኽን ኣይኹን። መልክዕክን ሲ እቲ ኣብ ልቢ ወዲ ሰብ ዘሎ ልዋህን ህድኡን ዝኾነ መንፈስ ይኹን። እዚ መንፈስ እዚ ዘይበርስ ኣብ ቅድሚ ኣምላኽ ከዓ ክቡር እዩ። ቀደም ድማ እተን ኣምላኽ ዝተስፈአን ቅዱሳን አንስቲ ከምዚ ኢለን እየን ዝተሰለማ ንሰብኡተን ይእዘዛ ነበራ። ሳራ ንኣብርሃም ጎይታይ እናበለት ትእዘዞ ነበረት። ንስኻትኩም እውን ከምኡ ጽቡቕ እንተገበርኩም ገለ ነገሩን እንተዘይፈራሕክን ደቃ ኢኸን። ከምኡ ናቱም ሰብኡት ምስ ኣንስትኹም ብምስትውዓል ንበሩ። ንሳተን ድኹማት ፍጥረት ስለ ዝኾና ነቲ ጸጋ ህይወት ድማ መዋርስትኹም እየን እሞ ኣኽብርወን። ሽዑ ጸሎትኩም ኣይክዕገትን እዩ እምበኣር ብስምምዕ ንበሩ። ተደናገስቲ ፍቕሪ ኣሕዋት ዘለዎም ለውሃትን ትሑታትን ኩኑ። ክፉእ ኣብ ክንዲ ክፉእ ጸርፊ ኣብ ክንዲ ጸርፊ ኣይትመልሱ እኳ ደኣ መርቑ። ከመይ እግዚኣብሔር ምርቓ ክትወርሱ እዩ ፀዊዕኩም። ኣቱም ኣሕዋቴ ዓለምን ናይዚ ዓለምን ነገር ኣይትፍተው። First Peter chapter 3 verse 1 to 9. In the same way, you wives, be submissive to your own husbands, so that even if any of them are disobedient to the word, they may be won with a word by the behaviors of their wives, as they observe your chaste and respectful behavior. Your adornment must not be merely external, braiding their hair and wearing gold jewelry or putting on dresses, but let the hidden person of the heart with an imperishable quality of a gentle and quiet spirit, which is precious to the sight of God. For in this way, in the former times, the holy women also who hoped in God used to adore themselves, being submissive to their own husbands, just as Sarah obeyed Abraham, calling him Lord, and you have become her children. If you do what is right without being frightened by any fear, you husbands in the same way live with your wives in an understanding way, with someone weaker since she is a woman, and show her honor as a fellow heir of grace of life, so that your prayers will not be hidden. To sum up, all of you, hermosive, sympathetic, brotherly, kind-hearted, and humble in spirit, not returning evil for evil, or insulting for insulting, but give a blessing instead, for you were called for the very purpose that you might inherit a blessing. ቅዱስ
ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ግብሪ ዜና ናይ ሃዋርያት እዩ። በረኸቶምን ረድኤቶምን ምስ ኩላትና ይኹን ሎምን ዘለዓለም ዓለም አሜን። መልእኽቲ ግብሪ ሃዋርያት ምዕራፍ 21 ካብ ፍቕዲ 31 ክሳብ ፍጻሜ ክቐትልዎ ምስ ደለዩ ድማ ኢየሩሳሌም ብዘላ ዝተነዓበት ከም ዝተነዓበት ኣብቲ ሓለቓ 1000 ወረ በጽሐ። ንሱ ኸዓ ወተሃደራት ኣሕሉቕ 100 ሒዙ ናብኣቶም ጐየ። ኣይሁድ ከዓ ነቲ ሓለቓ 1000ን ጭፍርኡን ምስ ረኣዩ ጳውሎስ ምዝባጡ ሓደጉ። ድሕሪ እዚ እቲ ሓለቓ 1000 ቀሪቡ ኣትሓዞ። ብክልተ መቑሕ ከኣስርዎ ከዓ ኣዘዘ። መን ምዃኑን እንታይ ከም ዝገበረን እውን ሓተተ። እቶም ህዝቢ ዓው ኢሎም ገሊኦም ከምዚ ገሊኦም እውን ከምቲ ይብሉ ነበሩ። ምኽንያት እቲ ጭራሕ ምራሕ ርግጹ ምፍላጥ ስለ ዝሰኣነ ናብ ሰፈር ወተሃደራት ከብጽሕዎ ኣዘዘ። ጳውሎስ ኣብቲ መደያይቦ ምስ በጽሐ እቲ ህዝቢ ኣዝዩ ስለ ዝነደረ እቶም ወተሃደራት ተሰከምዎ ንየው በሎ ኢሉ እናጨደረ ድማ ብዙሕ ህዝቢ ይስዕቦ ነበረ። ናብቲ ሰፈር ወተሃደራት ከእትውዎ ምስ ደለዩ ድማ ጳውሎስ ነቲ ሓለቓ 1000 ክዛረበካ ዶ ትፈቕደለ ኢኻ በሎ። ንሱ ኸዓ ቋንቋ ግሪክ ዶ ትኽእል ኢኻ? ቅድሚ ሕጂ 4000 ቀተልቲ ነፍሲ ናብ በረኻ ዘውፃኻ ግብፃዊ ንስኻ ዶ ኣይኮንካን በሎ። ጳውሎስ ግና ኣነስ ኣይሁዳዊ ሰብኣይ በዓል ጠርሴስ ናይ ቂልቅያ ወድታ ሰሚይቲ ከተማ እየ። ንህዝቢ ክዛረብ ክትፈቕደለይ እልምነካ ኣለኹ በለ። ሽዑ ጳውሎስ ምስ ተፈቕደሉ ኣብቲ መደያይቦ ደው ኢሉ ነቶም ህዝቢ ብኢዱ ኣመልከቶም። ጸጥ ምስ በሉ ከዓ ብቋንቋ ዕብራይስጢ ከምዚ ስዕብ እናበለ ተዛረቦም። ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅድስቲ ኣብ ዝኾነት ቤተ ክርስቲያን በዚሑ ተወሰኸ። ብጎይታ ኢየሱስ ክርስቶስ ዝኣምኑ ከዓ በዚሑ ምስጋና ንዑ ይኹን ኣሜን። ቅዱስ በጃኸም በጋ ዓዳሊኻ ዘውረድካ ኣሎ ጎይታ ከምኡ መስዋዕትና ማዕዛጣና እንተቐበል ኣብ ክንዱ ድማ ብዝሕ ሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩዕ ጨና ሓጢኣትና ንጽሓን ክንኮን ግበረና ኣብ መፍቀር ሰብ ኣብ ቅድሚ ናይ ጽናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽንና ኮይና ብደስታን ብሓጎስን ከነገልግል ኣብቅዓና
تنسوا لጸሎት ተሳለን ለኩልክሙ ስለመንፈስከ ወሰን ክሳዕ ወሰን ዓለም ዘላና ሐዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ምንቲ ናይ ሐዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን በእግዚአብሔር ወንጭነቲ ዝኾነ ጸልዩ አሜን ወይታ ይቅረበለና ጎይታ ነፍስ ኣብነ እንጠንየ ሳዕርፍ ኣብ መንግስተ ሰማይ ድማ ምጻድቃን ኣሕድሮ ሓላው ከም ዘይብለና ባጊዕ ከይንኸውን መንጣል ተኹላ እውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቑና ኣብ ክንዲ ርኅሩሕን ሓላውን ኣብ መንበሩ እምበረልና ጸልዩ በእንተ ቅዱስ አባ አንጦንዮስ ደመያይ ረፍርሲ ነፍሰ በሰላም ወይሲም ለነ ህየንተሁ ኖላዊ ሄረዲ በመንበሩ አሜን ላይሶን እግዚኦዛለን ጎይታን ማሕበርና ዘክር መባረከሙ ቅድስትን ብጽእትን ዝኾነት ብዘይ ምስንኻልን ብዘይ ምቁራጽን ፍቓድካ ገብሩ ጽጋኻ ዓድሎም ብቐናት ሃይማኖት ዘዕረፉ ቦታትና ኣዴታትና ኣሕዋትና ንሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ጎይታ ንዓና ንኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም ንሞእል ሃብ ምንቲ ማሕበርና ንሓለዋ ኩልና ንጸልዩ አሜን ወይታ ይቅረበለና ጎይታ ኣምላኸይ ተንስእ መጸላእትካ ይበተኑ ብሩኽን ቅዱስን ስምካ ጸልኡ ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብር በረኸት ጥልፍን ኣይላፋትን ትልፊት ኣይላፋትን ብሩኻት ኹን ብሓደ ወድኻ ምስ እውን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት ልምነልኪ ክብሪ ዝተመላኺ ቅድስቲ ኩሉ ግዜ ንግሎላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ሓድገልና ጸሎትና ናብ ራዕሊና ፍቕሪ ወድኻ እርግልና አሜን ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ማርያም ቅድስት ንጽሕት ወላዲተ አምላክ ደስ ይበልኪ ደስ ይበልኪ ሰብት ልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና አሜን ንጽሕት ድንግል ደስ ይበልኪ ደስ ይበልኪ ዝኾንክ ደስ ይበልኪ ደስ ይበልኪ ኣምላኽና ዝወለድክልና ደስ ይበልኪ ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መጣዕረቒ ዝኾንክ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ልምነክሎና አሜን ዝውእቱ ጊዜ ባርኮት ወዝእቱ ጊዜ ሩይ ጊዜ ጸቦቱ ለመድኃኒነ መፍቀሬ ክርስቶስ ዕጣኒቲ ማርያም ዕጣን ውእቱ ዘይትቤአዝም ኩሉ ዕጣን ዘወለደቶ ጻዕዳ ፍሬምኡዝ ኢየሱስ ክርስቶስ ንኡየስ ብሎቱ ከመይሽረይ ለና ቃዊነ ወምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ወልቦና ለዳዊት ወጥበብ ለሰሎሞን ወቀርነት ብለሳሙኤል እስመ ውእቱ ዘይቀድ ነገሰ ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ዘውስተ ከርሳ ዘይትለዓል እምኩላን መጻ ወተሰደወምያ ለማርያም ድንግል ንጽሕት ሰምራ
ዋሰርገዋ ደብተራ ለማይደረ ፍቅሮን ሙሴ ወግነን ለአሮን ውቦ ደብተራ ስም ገብርዋ በከመ ነገረ እግዚ ወአሮን ካህን በማእከላ አርግ ዕጣነ እግዚአብሔር አዋይላፍ ወክቡር ዘውስተ በደዋ አብዮዳኖስ ተጠምቀ ብዕፀይት መስቀል ዝተሰብረ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተፈልዩ ተንሥአ ብምስጋናን ኣብ ሰማያት ዝዓረገ ኣብ የማነ ኣቦኡ ዝተቐመጠ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋናን መንፈስ ቅዱስ ይኹን ሎምን ኩሉ ሰዓት ንዘላለም አሜን አሜን ይሁንና ቅዱስ ስሉስ እግዚአብሔር ሕያው ለዘላለም ዘእግዚአብሔር ይሃሉ ምስለከ ለአምላክነ ህለና ልብክሙ አቡነ አቡነ
አቡነ ዘበሰማያት ይትባረክ እግዚአብሔር አብ ወሃብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ኣብ ልዕሊ ቅዱሳኑ ዘብርህ ፀሓዩ ብምዱ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓሌኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ምድሪ ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብ እዚ ዓለም ዝተለኣኸ ዝህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ምስጋና ንሳልሳ ጊዜ ናባኻ ነቐርባለና ዘይልወጥናት ከዓብነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቁንዕ ኢልና ዝሃብካ ንስኻ ኢኻ ንኩሉ ሓይሊ ፀላእ ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕር ገበርካልና ኣብ ማእኸልና ኾንካ ድማ ዓረቅካና ኦጎይታ ነቶም ድልሙናኻ ስምዓዮም ኦጎይታ እዞም እንልምነካ ኣብ ናይ ንከሰስ ኣብ ግዜ ክስሳብ ልዕሊ ፀላኢና ድዓወት ይሃልወና ካብ ምትላል ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላምና ክስማዕ እንመበለት ኣፀናንዕ زختمات كاتقبل بحاتيات زنخوص بردكان صحنا عايشة لبن طفاعات ملاس أبيت ما أسرت نزلو أدحن أوغيتانا أملاقنا مبرق من قسنات كايمو نخلنا تساقع خنانا اسم لك اجزيو أملاكنا من قست برو آمين نبالو ملائكة السماء بچدانك ألو سلسبا كالو بأماني ألسمو بماريام ولادتي لمننا محر أملاق محرنا يغربها الأملاق ربللنا قدس እግዚአብሔር أملاقنا عطانا مسواتنا صلتنا كل دما تقبللنا تقبل كادما نعخان خبرين عنا دما موداتنا تصبيقو قز كان مرأي يقبرلنا نعلم سلام نزازلنا يهجر سلام نهجرنا نهزبنا نقرابتنا من قنا سلام هبنا زبها هجرنا نبقرابتنا نزلو وقن ورا وقن دما سخاورلنا يأكل بلنا سلام كهبنا بعين محرت كاتمتنا كم محرت كامبر كم بدلنا يتغيدنا كوكوينا كل خوكفو يمو جابير أملاخنا خب سلام يصبو أمو سلام كهبنا نتتبنا سلام دما خميقرنا خم نحوز دما مسئر كان طبب كان قلت سألنا
ቅድሚ ሕጂ ሰላም ሂብካና ኣታሕውዙ እግናይ ከኣልናዮን እሞ እግዚኣብሔር ኣምላኽና ሕጂ እውን ነቲ ሰላምካ ከመይ ገርና ከም ንሕዘውን ሓይልን ረድኤትን ስደደልና ነብሳታ ኣግብርቲከ ወኣይማቲከ ኣቡነ ክፍለ ማርያም ሃይለ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቀደስ መንግሥትከ ፈቃድከ ኣብ ሰማይ ከምኡ ድማ ምድሪ ይኹን የዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለልናሎም በደልና ነብሳና ንሕለለና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለምና ትኮይኑ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኩልኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ይብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረኸርስኹ ርጉእ ኢኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ካሓገልና ናብ ፍጡር ወድኺ ብኢየሱስ ክርስቶስ ምእንታና ምሕረት ለምንልና ኣሜን። ስሉስ ቅዱስ ማርያም ስሉስ ቅዱስ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ጸሊልና ለምንልና ኃጢአትና ሓገልገልና ኢየሱስ ክርስቶስ ንስቲ አብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም አለ እንስ ለጸሎት እግዚኦ ለኩልክም ምስላም ፈስከ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያት ጻድቃን ደለዩ ግናኸ ኣይረኣዩን ነዚ ንስኻትኩም ትርእይዎ ትሰምዕዎ ዘለኹም ክሰምዕዎን ደለዩ ግናኸ ኣይሰምዑን ናታትኩም ግና ዝርእያ ዓይንትኹም ዝሰምዓ እዛንኩም ብፁዓን እየን ዝበልካዮም ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ብቕዓት ክብረና ወንጌል ቅዱስ ፍሬ ጻማከ ትሴሰይ ብፁዕ አንተ ወሰናይ ለከ ብእሲት ከመ ወይን ስሙር ውስተ ጽርሐ ቤትከ ፍሬ ጻማከ ትሴሰይ ብፁዕ አንተ ወሰናይ ለከ ብእሲት ከመ ወይን ስሙር
ውስተ ጽርሐ ቤት ጻማከ ትሴሰይ ብፁዕ ወሰናይ ለከ ብእሲትከ ከመ ወይን ስሙር ውስተ ጽርሐ ቤትከ ፍሬ ጻማድ ትሴሰይ ብፁዕ አንተ ወሰናይ ለከ ብእሲትከ ከመ ወይን ስሙር ውስተ ጽርሐ ቤትከ ጻማከ ተሴሰይ ብፁዕ ወሰናይ ለከ ብእሲትከ ከመ ወይን ስሙር ውስተ ጽርሐ ቤትከ ፍሬ ጻማከ ትሴሰይ ብፁዕ አንተ ወሰናይ ለከ ብእሲትከ ከመ ወይን ስሙር ውስተ ጽርሐ ቤትከ እግዚአብሔር ብኩሉ መንፈሳዊን በረኸትን ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዕ በብግዚኡን በብሰዓቱን ብርሃን ብምቅጥቃጥን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓ ንዘለዓለም ዓለም አሜን። ኦ እግዚአብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ኩሉ ዝሓትምያትን ደቀ መዛሙርትኻ ኣገልገልትኻ ንጹሓን ሃዋርያት ክሳዕ ወሰን ዓለም ሰደድካዮም ንስኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም ኣቐዲሙ ዝነበረ ሕሙምትካን ዝለኣካዮም ንስኻ ሕጂኻ ጎይታና ኣምላኽናን ብርሃንካን ፅድቅኻን ላኸልና ናይ ልብናን ናሕልናን ንዓይንቲ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ቀንዲ 130 60 ሰናይ ፍርሃብ ሂወትና ክፈሪ ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያዊ ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኣመስግንዎ ወድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኣመስግንዎ መፀናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ መንፈስ ቅዱስ ኣመስግንዎ ሃሌሉያ አጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚእ
እግዚአብሔር ምስለ ኩልክሙ ምስለ መንፈስከ በአማን ቅዱስ በከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ተፈስሖ ያዕቆብ ንዝሩ መዝሙር ወሃቡ ከበሮ መዝሙር አዋዝ በውስተ መሰንቆ ኩሉ ጊዜ መሐረና እግዚአብሔር አምላክ ሽምካ ንክንጽውዕ ብቕዓት ግብረና ብሰማያት ትነብር ኣቦና ይቀድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ ኢሞ ኣሚን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ሰላም ለኪ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስቲ ደስ ይበልኪ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግስቱ ወጽድቆ ዛወፌን ያወፈይኩከ መንግሥተ ሰማያት ቀሪባያሞ መኑን ትነስሑን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 3 ካብ ቁፅሪ 25 ክሳብ ፍጻሜ። ሽዑ ኣብ መንጎ ደቀ መዛሙርቲ ዮሐንስን ሓደ ኣይሁዳውን ብዛዕባ ምፅራይ ክርክር ተንስአ። ናብ ዮሐንስ መፅኦም መምህር እቲ ካብ ማዕደ ዮርዳኖስ ምሳኻ ዝነበረ ንስኻ እውን ዝመስከርካሉ እንሆ ንሱ የጥምቕ ኩሉ ከዓ ናብኡ ይኸይድ ኣሎ በልዎ። ዮሐንስ ከዓ መሊሱ በለ ሰብ ካብ ሰማይ እንተዘይተዋህቦስ ሓንቲ እኳ ክወስድ ኣይክእልን እዩ። ኣነ ቅድሚ እድኣ ተለኣኩም እምበር
ክርስቶስ ኣይኮንኩም ከም ዝበልኩ ንስኻትኩም ባዕልኻትኩም ምስክረ ኢኹም እቲ መርዓ ዘላቶ ንስ መርዓዊ እዩ እቲ ደው ኢሉ ንዑ ሰምዖ ዓርክ መርዓዊ ግና ብድምፂ እቲ መርዓዊ ኣዝዩ ይሕጎስ ደጊም እዚ ሓጎሰይ ተፈጸመ ንስኻ ዓቢ ኣነ ኸኣ ክንእስ ይግባእ እቲ ካብ ላዕሊ ዝመጽእ ዘሎ ንሱ ልዕሊ ኩሉ እዩ ካብ ምድሪ ዝኾነ ምድራዊ እዩ ናይ ምድሪ እውን ይዛረብ እቲ ካብ ሰማይ ዝመጽእ ዘሎ ግና ንሱ ልዕሊ ኩሉ እዩ ነታ ምስክሩ ደኣ ዝቕበላ የልቦን እምበር ንሱስ ዝረአዮን ዝሰምዖን እዩ ዝምስክር እቲ ነታ ምስክሩ እተቐበላ ግና ኣምላኽ ሓቀኛ ምዃኑ ሓተመ ኣምላኽ መንፈሱ ሰፊሩ ኣይህብን እዩ እሞ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝነግር ኣቦ ንወዲ የፍቅሮ እዩ እሞ ኩሉ ኣብ ኢዱ ሃቦ ብወዲ ዝኣምን ናይ ዘለኣለም ህይወት ኣላቶ እቲ ብወዲ ዘይኣምን ግና ቁጣ ኣምላኽ ደኣ ኣብኡ ይነብር እምበር ንህይወት ኣይክርእያን እዩ ብወዲ ዝኣምን ናይ ዘለኣለም ህይወት ኣለዎ አሜን። ቅዱስ ወንጌል ቀዳሚሁ ቃለ እግዚአብሔር ተንሥአ ወሥጋ ወማስረት ንዑሰ ክርስቲያን እግዚአብሔር አምላኽና ብዘይትመርፀ ብምርቃካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍቕ ቁርባና ብንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ኣብ ስራሕና ንመካሕ ኣይኮንናን ኦ ነዛባሪና ዝፈተኻያ ኦ መፍቀር ሰብ ደጊምና ካብ ርዳያኻ ንልምን እንደሉና ኣለና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶም ንዓና ንኣገልገልትኻ ንኩሉ ዝብኻ ንመፈራረዲ ከይኮነና ንምድሓና ንምድምሳስ በደልና ብዛልና ሰራሕና መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም እንስ ኦ ለጸሎት ተሳለነ ምስለ መንፈስከ ዝሓዝካ እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻ ልምን እንደሉና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ላይሶን ተንሥኡ ለጸሎት ተሳለነ
ለኩልክሙ ምስለ መንፈስከ ደጊምና ኩሉ ዝሓዘን እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ነመስግኖለና። ምንቲ ርእሰ ሊቃነ ጳጳሳትና አቡነ አንጦንዮስ ነብሱ ክዕርፍን ምንቲ መምህርና ጳጳስና አባ መቃርዮስን ንብዙሕ ዓመታት ናይ ሰላም መዋዕል ሓለዋ ክሕልወልና ብዙሕ ጸጋ ዝህብ እግዚአብሔር አምላኽና እዩ። ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ይባርክ እግዚእ ነፍሶሙ በሰላም ወጽም ለነ ህየንቲሁ ኖላዌር በመዝመሩ ሀገር አባ ኤርትራ ወሪወርሳቀ አበዊነ ብፁዕ ጳጳስነ አባ መቃርዮስ ወኩሎምየ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት እግዚኦ ተሳሃለነ ምስለ መንፈስከ ኢኻ ኩልን እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ልምናለና መፍቀር ሰብ ካብ ረዳይኻ ልምን እንደልናለና ጎይታን ማሕበርና ዘክርሞ ባርኮ ጸልዩ ባብዛቲ ቤተ ክርስቲያን ቅድስ ወማይበርነ ውስቴታ ሰላም ዘይ ምቁራፅን ብዘይ ምክልኻልን ቅድስትን እትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካን ካባና እንድሓድ ንዝመጽእ ንዘለዓለም ሰናይ ሞዕል ሃብ ወኣምላኸይ ተንስእ እሞ ጸላትካ ይበተኑ ብርኹም ቅዱስን ስምካ ዝጸልኡ ካብ ቅድሚ ገጽካ ይረሓቆ ዝባኸና ኩሉ ግዜ በረኸት እልፊን ኣላፋትን ትእልፊት ኣላፋትን ብሩኻት ኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ምስጋናን ንዘለዓለም ኣለ ንበልዕ ኩልነ በጥበበ እግዚአብሔር አመድንዮ ናምን ባዶ አምላክ ዘርጉ ፍጥረት አምን ለእግዚአብሔር ወአምላክነ ወመድኃኒነ ኢየሱስ ክርስቶስ መዓልቦ ናዌዎ አመግንዮ ሁሉ ፍጥረ ብዝፈጠረ ባሕረ አምላክ ናምን አቦይ ጎይታናን አምላክናን መድኃኒናን ኢየሱስ ክርስቶስ አሪምና ከም ዝትናገርና ነህላዊሁ ምክንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን ፈጸምታ የብሉን ዘይጠፍእ ብርሃን ኣለዎ ናብኡ ምቅራብ ዘይክእልን
ኣይኮነን ሰለስተ እውን ኣይኮነን ኣይውስኾን እውን ዘለዓለም ዝነብር ሓደ ዓረበይኑ እዩ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦን ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጠረ ዝተወልደ ወልደ ዋሕድ ምስኡ ማዕረ ኩሉ ሰራዊትን ስምታትን ስልጣናትን ዘፈጠረ ብዳሕረዋይ ዘመን ሰብ ዝኸውን ዝኸደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ኃጢአት ኣበሳን ከም ዝዓበ ኣብ ኣፉ ሓሰት ኣይተረኽበን ብድሕሪዚ ብስጋ መከራ መስቀል ዕቢሉ ሞተ ብሳልሳይ መዓልቲ ካብ ሞታት ተፈሪዱ ተንሥአ ናብ ዝለኣኾ ኣቦ ናብ ሰማያት ዓረገ ኣብ ዝረስን ዓለም እውን ዝድሓን ምስ ኣብን ወልድን መፍንዩ ዝኾነ ጰራቅሊጦስ መንፈስ ጽድቂ ዝደለና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን ዘይብሉውን ናብ ህይወት ነፍሲ ግና ብኩሉ ቅድስ ንጽሕንያ ንሕናስ መውስቦ ንጹህ ከም ዝኾነ ምውላድ ርኽሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ሔዋንን ህዝቢ ፈጢሩ እዩ እምበኣር ኣብዛ ስጋ ናብ ስጋ ዘይመውትን ዘይትውስን ነፍሲ ከም ዘላትና ነስተውዕል ንሕናስ ናስባና ፍጻት እዮም ነቶም ንዝለውጡ ኩሉ ግብሮም ንብሉ ሕጂ ምፍራሶምን የፍ ከምኡውን ጻድቃንን ኃጥኣንን ዝነስእዎ ትንሣኤ ሙታን ንኣምን ኩሉ ከከም ርሁስ ክደሉ መዓልቲ ፍርዲ ከም ዘለዉ ንኣምን ደጊምና ክርስቶስ ሰብ ምዃኑ ከቶ ሕፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቃናት ኮይኑ ፍጥረት ሰብ እግዚኣብሔር ዝተዓለቐ እዩ እምበኣር ከም ስርዓት ሕይወት ዘይንዝር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ብኡም ተስፋ ጽበይዎ ካብ ይሁዳ ካብ ሱርእሰይ ዝተወልደ ኢየሱስ ክርስቶስ ስልጣን ናይ ባህሪ እዩ ንኡ ውዳሴን ማህሌትን ይኹኖ ሎምን ኩሉ ሰዓን ዘለዓለም ዓለም ክርስቶስ ዘሰረጸ ይሁዳ እምድር ወእሴይ ዘስልጣኑ ዲበ መትከፍቱ ሎቱ ስብሐት ወኮቴት እበይ ወባርኮት ውዳሴ ወማሕሌት ይእዜኒ ወዘልፈኒ ዝኾነ ካብ ቁርባን ይቀበል ንጹህ ዘይኮነ ቅንዕ ይቕረብ ንሰራዊትን ሰብታሎም ለኳሓት ሓው ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ኃጢአት ንጹህ እየ ደፊርኩም ኣብ ናይ ክርስቶስ ዘመን ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ኃጢአትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ኃጢአትኩም ንጹህ እየ እዚ ናይ ካንቃል ነዚ ናይ ቃል ዘሰሓጨረ ወይ ዘሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተክርስቲያን ዝቖመ እንተሎ ንድወይተና ኢየሱስ ክርስቶስ ከም ዝቆጣን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርደም ኣብ ክንዲ ሕደት ሓጢአት እውን ካብ እግዚኣብሔር ጀሃነመ እሳት ክቕበል እዩ ጎይታይን ኣመላኸይን ገባር ስርዓትን ወሃብ ሰላምን ፍቕርን ክፍዕልናን ቂምን ቅንዓትን ስጋዊ ፍትወትን ኣርቐላይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ብዘስመሩኻ ቅዱሳን ኣገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እዩ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስኡ
ጸሎት እግዚኦ ተሳሃለነ ምስለ መንፈስከ ዘላለም ዘላሃኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርከ ቀደም ቅናት ሰይጣን ናብ ዓለም ዝኣተወ ሞት ብምጻህ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ እያናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣዘመስግንኻ سمرة لسلام وسلام سمرة لسلام قويتا بلب خلاتنا سمرة كاملة كاب كل رخصة عبداننا انصحنا كاب كل كمن قناتن كاب كل حسن مقبارن موت كاب التمس ذكر كون انصحنا نقولنا وين بمفساهم السعام نحد حدنا كن السعام دلوات قبرنا صليو بنت سلام فتمت وفكر تعمو ببيناتي درمو بأمي حجد سازي أملاكنا يرسينا دلوعك كما بميلادنا يقرب لنا سلامتان الله بزي فردي كابسقاخان دم كان وبت كان كنقبل هبنا نساخ أمو زي بالله سماواتي أبقويتنا بإيس كريستوس مسؤول مس منفس قدسن كبرن سلطانن بوزلوكا لو من كل ساعة نزل عالم عالم ويتانان مدحانينان إيسوس كريستوس كموتان مسنسة ناب سماي كن معراقو خمس صحف كدان هوريا زنقرم زيو فقرون محرتون أوكزي عارف نفس أبن أنطونيوس مسباباسنا بمقريس مسكولنا هذا كريستيان يخون مثل نفسات أكبرتك أيماتك أبونا قبر مريم هايل ميكائيل مثل كلهم سماتات إرترا العالم عالم سماي يالو لبكم يالو
ወአምላክነ ስብጻዩ ዝተባሰን ተሎ ይቅረ ይበለሉ ምሕረትካ መርከብ ምድርና ይኹን ብልቡ ዝተጠራጠረ እንተሎ ይእመን አምላኽና ምሕረትካ መርከብ ምድርና ይኹን ኣብ ሕሊናኡ ናይ ነውሪ ሓሳብ ዘለዎ ኣይቕረብ አምላኽና ምሕረትካ መርከብ ምድርና ይኹን ሓጢኣት ዝወደቐ እንተሎ ትርሳዕ ዘይድባእ እዩ እሞ ውጥረቱ ኣይረስእ አምላኽና ምሕረትካ መርከብ ምድርና ይኹን ብውይ ሕሊና ዘለዎ ሰብ ኣይቕረብ አምላኽና ምሕረትካ መርከብ ምድርና ተመራሰሐ ንጹሕ ዘይኮነ እንተሎ ይወደድ አምላኽና ምሕረትካ መርከብ ምድርና ይኹን ኣብ ትእዛዝ ኢየሱስ ዝተፈልየ እንተሎ ይወደድ አምላኽና ምሕረትካ መርከብ ምድርና ይኹን ንነቢያት ዘቃልል እንተሎ ታማዓት ወልድ ዋህድ ርእሱ የርሕቕ ነፍሱ እውን የድሕን መስቀል ኣይድፋዕ ታማዓት እግዚኣብሔር የህደም ምስ ወዱን ቤተ ክርስቲያን ምስ ዝሕልውን ቅዱሳን መላእኽቱን ዝርእየና ብርሃን ኣብ ሰማይ ኣሎ ነፍስኹም ተመልከቱ ሰብነትኩም አንጽሑ በደል ብጾትኩም ኣይትዘክሩ ሓደ እኳ ምስ ምጻዩ ዘተቐየመ ከይህሉ ኣስተውዕሉ እግዚአብሔር ይርእዩ ልቦናኹም ኣልዕሉ ናብ መድኃኒት ህይወት ንቕረብ ንኣና ዝተዋህበ ጸጋ ኸኣ ብጥበብ እግዚአብሔር ንቀበል እግዚአብሔር ምስለ ኩልክሙ ምስለ መንፈስከ አልባብክሙ እግዚአብሔር አምላክነ በቅዱሳን በሰማይ ወምድር በቅዱሳን በሰማይ ወምድር በቅዱሳን በሰማይ ወምድር ኣብ ሰማይን ኣብ ምድርን ዘሎን ዝነብርን ኣማልኽቲ ኣምላኽ እግዚአብሔር ቅዱስ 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 እዩ ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳሉን ምሕረቱን ምስ ብፁዕ ጳጳስ ናብ ማቅሬስን ምስ ኩልና ህዝበ ክርስቲያን ይኹን ኦግዚኦ ኣይርፍ ነብሲ አቡነ አንጦንዮስ ምስለ አቡነ ገብረ ማርያም ምስለ ገብርከ ኃይለ ሚካኤል ምስለ ኩሎም ሰማዕታት ኤርትራ ለዓለመ ዓለም ናኩተከ አምላክ ቅዱስ ፈጻም የነፍስን ወሃብ የህይወትን ዘእየማስን መዝገብ አቡሁ ለዋህድ ወልድከ መድኃኒነ
ዘይዝየኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ኦ ቅዱስ አምላኽና ነመስግነካ ኣለና ነፍስና ፍጹም እትገብር ውሃብ ሕይወትና ዘይትጠፍእ ብርሃን አብኡ ዘይጠፍእ መዝገብ አብኡ ንሓደ ወድኻ በኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጐይታ ልብና የመስግነካ ኣሎና ኣብ ሓይሉ ንስኻ ኢኻ ንኣሕዛብ ጸጋ ሓቀኛ ኣእምሮን ሓቀኛ ኣእምሮን ስሕታት ተለብም ነፍሲ ተድሕን ዕብየት ትሑታት እነድምረላ ሃገርና አንተ ውእቱ ምርጉዘ ጻድቃን ተስፋሆሙ ለስሉዳን መርሶሆሙ ለእለ ይትሃወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኸ እንተሰዱ ተስፎም ንዝወኹም መዲዮም ብርሃን ፍጹማን ወዲ ሕያው ኣምላኽ ካብቲ ምስተዋበ ዘይሕደግ ጸጋኻ ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወት ተስፋን ሃበና ንትሑት ሰብነትና ናይ መንፈስ ምርሃብ ኦ ጐይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ እግዚኦ ወንሴብሐከ እንተ ብፁዕ ወቅዱስ አባ እንጦንዮስ ፓትርያርክ ከመያር ብርዚ ነፍሶ በሰላም ወይሲምለነ የንዜሁ ኖላዌር ዋቃቢ ዲበ መንበሩ ወብፁዕ ጳጳስነ አባ መቃርዮስ እንዘ ያክብቶከ በጸሎቶሙ ወበስእለቶሙ እስጢፋኖስ ቀዳሚ ሰማዕት ዘካርያስ ራእየን ወዮሐንስ መጥምቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ቤተ ክርስቲያን ዝኾኑ ህዝብኻ ብበረኸት ሰማያውን ምድራውያን ንባርኽ ጸጋ መንፈስ ቅዱስ ናባና ልኣኽ ናይ ቅድስቲ ቤተ ክርስቲያን ኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስ ስላሴኻ ክሳብ መወዳእታ ስንፋስ ፈጽመልና ኦ ጐይታ ኢየሱስ ክርስቶስ ዝሓመሙ ህዝብኻ ብፀሓዮም እሞ ፈውሶም መገሻ ዝኸዱ ኣቦታትናን ኣሕዋትናን መርሓዮም እሞ ብሰላምን ብጥዕናን እናቦቶኦም ብለሶም ንፋሳት ሰማይን ዝናባትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ኸዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ዝሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓን ሓያላን ዝኾኑ ምለስ ኩሉ ሳዕ ኣብ ቅድስቲ ቤተ ክርስቲያንካ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም
ብቕኑዕ ሃይማኖት ኮይኖም ዝሞቱ ዝዕረፉ ነብሳት ኣቦታትናን ኣሕዋትናን አቡነ ክፍለ ማርያም ኃይለ ሚካኤል ኣሓትና ናዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጎም ክኸፍሎም ብዕጣንን ብቁርባንን ብወይንን ብሜሮንን ብመብራህትን መጋረጃን ብመጽሓፍቲ ምንባባትን ብኣቑሑ ቤተ መቕደስን ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገጽን መንበርካ መጽዋትካ ዘቕረቡልካ ኩሎም ተቐበለሎም ንዝተጨነቐት ሰብነት ኩላ ሕጉስ ብጽኑዕ ማእሰርቲ ዝተኣስሩ ኣብ ስደት ኣብ ምርኮ ንዘለዉ ብመሪር መግዛእትን ዝተተሓዙ ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ጊዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይነ ሓጢአተኛ ባርያኻ ዘክረኒ ኦ ጐይታ ህዝብኻ ድሕን ርስትኻ ባርኽ ንዘለዓለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ምስለ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጐይታ ወንዓኻ ነመስግንን ንዓኻ እውን ንባርኽን ኩሉ ሰዓት እውን ንልምነካ ጐይታ በልዑላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጐይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስ ሓጐስን ደስታን ዝኾንካ ንጉስ ነገሳት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ክርስቶስ ምእንቲ ድሕነትና ተሰቕለ ብፈቓድካ እዩ እለት ነብሮ ተንስኡ ቃል ኪዳንካ ብኡ ሰመርካ ኩሉ ብኡ ገበርካ ውስተ ጽባሕ ነጽሩ ናብ ማኅፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ቃልካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስኡ ቅዱስ እግዚአብሔር ጸባዖት ፍጹም ኤሎሄ ሰማያት ወምድረ ቅድሳት ተስብሐቲከ አዳውን መከራ መስቀል ዘርግሐ ብኡኑ ዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ እግዚኦ በውስተ መንግሥትከ ሊቅነ ተዘከረነ ውስተ መንግሥትከ በከመ ተዘከርኮ በሕያታዊያን ዲበ ዕፀ መስቀል ቅዱስ ብፍቓዱን ሕማም ተዋብን ሕሙማት ከድሕንን ሰንከልከል ንዝበሉ ከጽንዕን ይሁን ተገድፊ ክረክብ ሙታት ከተንስእ ንሞት ክስዕር ማእሰር ሰይጣን ክበትኽ መከራ መስቀል ተቐበለ ፍቓድ ኣቦኡ ክፍጽም ንሽዕል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ከብርህ ስርዓት ክተክል ንጸልማት ከርሕቕ
ህፃናት ከአቤት እንሳዩን ከገደዩ በታንዑ ዘሐዙላ በታለይትቲያ አንስኡ ዳዊት ሙት ረሳውስ ነሳ ህብስተ በእደዊሁ ቅዱሳት ወብፁዓት ለእንበለ ነውር ከመዝንቱ አመስገነ ባረኸ ቆረሰውን ንደቀ መዛሙርቱ ዝህብስቲ እዚ ንሕድገት ሓጢኣት ምእንታኹም ዝቁረስ ስጋ እዩ እንክብልዑ ኢለሃቦም ከመዝንቱ ክትገብሩ ከለኹም መዘከርታይ ግበርዎ ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካ እዮም እግዚእነ ወአምላክነ ጎይታ ሕጂውን መትካን ትንሣኤኻ እናዘከርና ንእመነካ ኣሎና መድኃነ ኣምላኽ ንዓኻ ንበይንኻ እናኣመስገናካ እዚ ህብስቲ እዚ ነዚ ጽዋዕ እዚ ነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ጎይታ ነመስግነካ ኣለና كم بحدث زلالم سلاسي زخونكا وقويتا أبو يسوس كريستوس نعخاز مسكنا زي نقرب الكالنا وكل فترة نفسن زرع دالكا قويتا نزام مهازين عخا يقبا نقدس الناخا مبلع مسنا يكون نزقربنا الكامو نمفردن نسألائي مسالقن نتفقاتن كي يكوننا قبرلنا تايدان سقانا فوسي نمنفسناون مسنعي يغنلنا هو أوغويتانان أملخنان التعابي سمكايل كام
من تعب اسم كايلكا خابزي اسمركا حلنا كله الرحق حيل هابنا وقويتا باريام زلا مقدسكا وشت مقارجا بسم كانت تصحفنا نعنا كله مخري موت كبانا كرحق هابنا موت يسمع مو يدنقس كاليات السنتق سلائي يرقس نايت افقات منفس يرعد كيسي يلقس زي مأمان يرحق علوي مندب معاتي هداق انقات أيرباح دفار يقسس مفتو توركي تفود دخام يدفع حبالي صاحبال نايحنزي بهريات زلوهم كله يبتن أوغويتان عين تلبنان عخا خريا مسغانخا كودسان كإززخان عدلان سخا بينخا يخمو كذكراخا منفساوي برهان هاب كله زغزاكا ناي እግዚአብሔር አብ ወዱን ቃሉን ነቶም ጸጋ ዝገለጽ ካሎም ፈጽመሎም አጽናዓሎም ኣብ ናይ ምድሓን ጸጋን ዘለዎ ኸ ሓሉ በኃይል ልሳን ዘመስግኑኻ ንዝተምሃርዎ ሃይማኖት ኣቕንዕ ኩሉ ግዜ ብፍቓድካ ንዝገብሩ ኣድሕን መበለት ርዳን ዘኽታማ ተቐበል በሃይማኖት ንዝሞቱ ኣዕርፍ ኦ ጎይታ ንዓናውን ምስ ኩሎም ቅዱሳንካ ኽፍልሃበና ንሳቶም ከም ዘስመሩኻ ከነስምረካ ሓይልሃበና በኩሉ ልብና ሰብቅዎ ለእግዚአብሔር አምላክነ ህብረተ መንፈስ ቅዱስ ናየድረመ ይጸድወነ በክርአሎ ህዝብኻ ብቕንዕናን ብንጽህናን ሓሉ ኦ ጐይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት እምነት ክንመልእ ሃበና ኩሉ ሳዕ ንዓኻ ከነመስግን ንወድኻን ፍቑርካን ኢየሱስ ክርስቶስ ምስ መንፈስ ቅዱስን ንዘለዓለም ዓለም ነይበር በዘዚአከ መንፈስ በዝንቱ እርሱፎራ መብከነ ህየው ለኩሉ ዓለም ለዓለመ ዓለም ከስሙ ለእግዚአብሔር ብሩክ ይመጽእ
ስባቲሁ ስመ ስባቲሁ ለይኩን ለይኩን ቡሩከ ለይኩን መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ተንሥኡ ለጸሎት ተሳለነ ሁሉን ዘአዝካ እግዚአብሔር አበ ጎይታናን መድኃናን ኢየሱስ ክርስቶስ ንልምነካ ኣለና ኣብ ችርቤል ትነብርን ኣብ ልዕላን መላእኽቲ ትዕርፍን ኣምላኸ ይግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕትን ዘለዉ ትፈልጥ ኢኻ ኦነ ዓለም ትዕርፎ ተሰውረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መን ኣሎ ብጉርህ ልብን ዝግዝኡልካ ጥዑም መዓዛውን ዘቕረቡልካ ናትካ ንዘቕረቡልካ ሃዋርያት ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘኩሉ እግዚአብሔር አምላክነ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ንኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እስመ ዚአከ ይእቲ መንግሥት ኃይለ ወስብሐት ለዓለመ ዓለም ሁሉ ወትሕዝ እግዚአብሔር አምላኽናን ልምነካን ማልደካን ኣሎና ከምቲ ብጉርህ ልብን ዘገልግሉኻን ጥዑም መዓዛን ዘቕረብልካን ሃዋርያት
سلطان ذهب كايوم ناتكا سلطان كواناي ترحق من تقويتانان أملا مدحنينان يسوس كريستوس لو من كل ساعة نزل عالم عالم لمن هاني عالم يقومون بالميول مناني لمداني عالم سرعه ودمه لمداني عالم صادق رسول لمداني عالم باميس ياولا كريستوس نغني عرهو هات مكواننت لتقومو عتيثو رسدمو أبشر بيالن سرافيالن تنبر زيابير أملاخنا نهزب خان رسخان بعين محرتكات تملكات يسابوتنا نسم بارت كان دقهم بارت ونصح لنا كوينو كابسكا خان دم كان نزغبال نحرقات حاتيات كونو عدلو كم منفس قدس نزركب حدنت كونو ندحنا السقان نفسن أبسماي نزل منقسن رستن بمقوسن بفقادن بحد ودخا مسؤون مس منفس قدسن مسقانان صنعاتن بوزلوكا لو من كل ساعة نزل عالم عالم سرينو لإل زيابير بفراد إرزيون يساق ونسيب عاجل ጎይታ ኩሉ ዓለም ዝሓዝካ እግዚኣብሔር ኣቦ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣብ ሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብዛ ርእሲ እዛ ኸውሒ እዚኣ ንቤተ ክርስቲያን ካሃንፃ እየ ናይ ሲኦል ኣፍ ደጊታት ከጥፍእዋ ኸናውፅዋ ይቁልን እዮም መፍትሒ መንግስቲ ሰማያት ንዓኻ ክህበካ እየ ኣብ ምድሪ ዝፈታሕካዮ ኣብ ሰማይ ዝተፈትሐ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ዝበልካዮ ንስኻ ኢኻ ሰቡትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ብኣይ በቓል ባርያኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕኻ ሓልዎም ተማሕፀኖም ከምኡ ከዓ ሓጢአተኛን በደለኛን ብዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝኾኑን ይኹኑ ሓጥን በደለኛ ብዝኾንኩ ብኣፍ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰብኡትና ንስትንባሮትካ ንስሖኦም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢአት እውን ሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ስረየለይ ንኹሎም ሰብኡትና ንስትንባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልና ከሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህን መፍቀሪ ሰብን ኢኻ እሞ ኦ ጎይታ ዝተፈታሕና ነፃ ዝወፃና ንግበረና ንኩሉ ህዝብኻ ፍትሓዮም ሓጢአተኛ ዝኾንኩ ንዓይና ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳት ኣቡነ አንጦኒዎስ ነብሱ ዓርፍ ንጳጳስና ኣቡነ መቃርዮስ ዘክሮ ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን
ሓልወልና ወጎይታ መፍቀደ እግዚአብሔር መርሕ ሃገርና ዘክሮ ወጎይታ ንሊቃነ ጳጳሳት ንጳጳሳት ኤጲስቆጶሳት ቀሳውስት አናጉንስጢስ መዘምራን ደናግላት መነኮሳት ረዳእን ጠዋርን ዘይብለን ንዘኽታማትን ሰብኡትን አንስትን አረገውትን ህፃናትን አብዛ ቅዱስ ቤተ ክርስቲያን ቆይሞም ንዘለዉ ህዝብኻ ሁሎም ዘክር በእምነት ክርስቶስ አጽናዓዮም ነፍሳት ነፍሰ አቡነ ገብረ ማርያም ኃይለ ሚካኤል ወጎይታ ብቁና ሃይማኖት ጸኒዖም ዝሞቱ አቦታትናን አሕዋትናን ሓትናን ዘክሮም ነፍሶም እውን ምስ አብርሃምን ይስሐቅን ያዕቆብን አንበር ንዓና ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ካሓቲ ለወጥ ሃይማኖት ምስ አረማውያን ካብ ምጽምባር አድሕነና ወጎይታ ጥበብን ሓይልን ልብን ምስ ተዋዕልና አእምሮን ሃበና ኩሉ ሰዓ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም ንርሕ ግብረና ኦ ጎይታ ፈቃድካን ድሌትካን ኩሉ ሰዕ ክንፍጽም ሃበና ስምካ ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዕ ንዘለኣለም ዓለም አሜን አሜን። እዝል ናብ ገጽ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅድሳት ለቅዱሳን አድዋም ቅዱስ አድዋም ቅዱስ አድዋም መንፈስ ቅዱስ ምስለ ኩልከ ምስለ መንፈስከ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ ለውስተ ንስሐ ሎ ደሙ አዘዞ ርእሰ ደሙ እግዚአብሔር አምላኽና ኣብ ንስሓን ዘለዉ ህዝባት ህዝብኻ ተመልከት ከም ዕብየት ተባሃትካ ይቕረበለሎም ከም ብዘምሕረትካውን በደሎም ደምሰሎም ካብ ኩሉ ካሰውሮምን ሓልዎምን ዝቐደመ ኣበሳም ሰላም ይቐልካ ነፍሶም ብጃኹኖም ናብ ቅዱስ ቤተ ክርስቲያን ካፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም እንስኡ ለጸሎት እግዚኦ ተሳሃለኒ ለኩልክም መንፈስ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚናም ካብኡ ንዝቕበሉን ህይወትን መድሓኒትን ንሕድገት ሓጢኣትን ንስሬት ንሕድገት ሓጢኣት ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስሬት ሓጢኣትን ዝወሃብ እዩ አሜን እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን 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 ክሳዕ ዳሓረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ዝንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን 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 መለኮቱ ካብቲ ስቢቱ ኮታ ሓንፀዓት ወይ ከም ቅፅበት ዓይኒ ከም በዘተፈልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ንሕድገት ሓጢኣትን ከውን ምእንታና ሓሊፉ ሃቦ አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ ምስለ ውሃ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ ኖ ሓደ ወድኻ ምንታይ ሞይቱ እሞ በዚ ኩሉ ሓጢኣትያ ናሕስየለይ ኖ ኣብ ቀራንዮ ዝፈሰሰ ንጹህ ወድኻ ምንታይ ይጠርዓሎ ዝዛርደ ናይ በረኻ ሓጢኣት ተስሪኹ ምንቲ ደሙ ተቐብለለይ ከመይ ፍቑር ወድኻ ምንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ደሓንኮ ሰይጣን ኣብ ውሽጢ ልበያት እዩ መንቲ ወጊኒ እሞ ኦ ጎይታ ንሱ ጽኑዕ ክሳብ ስለ ዝኾነ ምሕረትካ ሃበኒ ምኽንያት ሓጢኣት ከቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ደኳን ደፋር ሰይጣን ኣድሕነ ኦ ጎይታ ንስኻን ንጉሰይን ኣምላኸይ መድሓኒን ኢኻ እሞ ንዓይኒ ባርያኻ ቁስል ነፍሰይ ስጋይን አንቅጸለይ ኦ
ጎይታ ኢየሱስ ክርስቶስ በኃጢአት ኣብተሰስሐ ሰብነተይ ሓድስ ግድእና ይኮንኩን ኣነ ቖጢዕካየ ኣብ ቅድሜኻ ክፉእ ስራሕ ሰሪሐ እሞ ባርያኻ በኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ሽሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ኽቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻ ኦ ጎይታ ካብ ኩሉ በደልን ካብ ኩሉ ርኽሰትን ከተንሳኒ ልምነካን ሕሰነካን ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ደኣ ይቕረ በለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ናይ ዮሃንስ መጥመቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተገለልቲ ሰማዕታትን ጻድቃንን ክሳዕ ንዘላለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖት አበው ናይ ቅዱስ ዮሐንስ ምዕራፍ 9 ፍቅዲ 15 ናይ ቅንዕቲ ሃይማኖት መሰረት ብመምሃር ንሃዋርያ ዝመስሎም ህይወት ዝህብ ወንጌል ዝመሃረ ብዘይ ምፍሳስ ደም ብዙሕ ግዜ ሰማዕት ዝኾነ አትናቴዎስ ከዓ ኣብቲ ብዛዕባ ሃይማኖት ዝደረሶ መጽሓፉ ንሕናስ ወልድ ምስ ኣብን መንፈስ ቅዱስን ብመለኮት ሓደ ከም ዝኾነ ኢና እንምህር እናኣምንን ናይ ቅድስቲ ስላሴ መለኮት ከዓ ከም ሓደ ከም ዝኾነ ዘይኣምን እንተሎ ግና ንሕና ነውግዞ ኢና በለ። ዳግም ከዓ ኣቱም ንጹሃት ኣቦታተይ ኣምላኽና ብናይ መለኮት ሓድነትን ብናይ ህላዊ ሓድነትን ብምዝራብ ብግብሪ ሓደ እዩ እሞ ንእመን ኣብ ወልድ መንፈስ ቅዱስ በአካላት ሰለስተ በመለኮት ድማ ሓደ እዩ። ከምዚ ከዓ መለኮት ብምርዳእ ብኦም ንኣምን ካብ እግዚአብሔር ዝተቀበልኩሞ ክቡራን ኣቦታትና ንስኻትኩም ከም ዝጸሓፍኩምለይ እግዚአብሔር ካብቲ እንሰግደሉ ካብ ቅድስት ስላሴ ካልእ ኣይኮነን። ንሱ ከዓ ሰለስተ አካላት ሓደ መለኮት ኣብን ወልድን መንፈስ ቅዱስን ሓደ አምላኽ ሓደ መለኮት ሓደ ህላዊ እዩ። ብዘረባን ብግብርን ሓደ እዩ። ንሕና ህዝበ ክርስቲያን አሚንና ናብኡ ንጽሊ ናብኡ ንሰግድ ነመስግኖ ድማ ንሱውን ሓደ አምላኽ እዩ። ከመይ ናይ ኣብን ወልድን መንፈስ ቅዱስን ሓደ መለኮት ሓደ ህላዊ ሓደ አምላኽ እዩ። እዛ ትምህርቲ እዚኣ ካብ ኣቦታትና ኣባና ጸኒዓላ። ዳግም ኣብ ኣቦን ኣብ ወልድን ኣብ መንፈስ ቅዱስን ዘሎ ህልውና መለኮት ኩለንተንኡ ሰብ ከም ዝኾነ እቲ ሰብ ዝኾነ ካብቶም ሰለስተ አካላት እቲ ሓደ አካል እግዚአብሔር ቃል ከም ዘይኮነ በአባሃልኦም ሰለስቲዩ አካላት ሰብ ከም ዝኾነ ዝሓስቡን ዝዛረቡን እቶም ሰለስተ አካላት ሓደ መለኮት ሓደ ህላዊ ከም ዝኾነ እግዚአብሔር ቃል ከዓ ከም ኣብን ከም መንፈስ ቅዱስን አካል ዘለዎን በተዋህዶ መለኮት ምስ ኣብን መንፈስ ቅዱስን ሓደ ብምዃኑ ነቲ በሐቂ እነመስግኖ ሓደ እግዚአብሔር ቃል አካልን ነብስን ስጋን ተዋሂዱ ሰብ ከም ዝኾነ ንዘይኣምኑ ንሕና ነውግዞም ኢና። ክልቲዩ አካላት ኣብን መንፈስ ቅዱስን ግና ከቶ ስጋ ሰብ ኣይተዋሃዱን።
ብፁዓን ኣቦታትና ንሕና እውን ከማኻትኩም ነቶም መለኮት ናይ ኣብ ናይ ወልድ ናይ መንፈስ ቅዱስ ኣካላት ነንበይኑ እዩ ዝብሉ ነውግዞም ኣለና ብመለኮትሲ ሓደ እዮም እምበር ፍሉያት ኣይኮኑን ንሕናስ ነቲ ብመንፈስ ቅዱስ ካብ እግዚኣብሔር ተገሊጹሎም ዝጽሓፍዎ ስርዓት ኣቦታትና ኢና እንቕበልን እንኣምንን ኣቱም ንጹሃን ኣቦታትና ከምቲ ንሕና በዚ ነገር እዚ መሳኻትኩም ዝሓበርና እዚ እውን ብዛዕባ እቶም እንሰግደሎም ብዛዕባ ቅድስቲ ስላሴ እንብሎ እዩ ዳግም ነዚ በኣኻትኩም ንኣምን ኢና እምነት ቅዱሳን ኣቦታትና ድማ ከመይ ከም ዝኣምኑ ንዝክር ከመይሲ ኣምላኽ ብዝፈጸሞ ስጋውየ ንሱውን ካብቶም ሰለስተ ኣካላት እቲ ሓደ ኣካል እግዚኣብሔር ቃል ካብ ቅድስቲ ስላሴ ኩሉ ሳዕ ምስጉን ሰብ ብምዃኑ ዝፈጸሞ ምስጢር እዩ እዚ ኣብታ ኣባና ዘላ ቅድስቲ ቤተ ክርስቲያን ከምቲ ኣብ ቀኖና ዝተሰርዐ ከም ዓቕመና ክንምህር ኣምላኻዊ ክብርኹም የገድደና እዩ ሕጂ ድማ ንሕና ነዚ ንምግባር ድልዋት ኢና ቅድሚ ምፍጣር ዓለም ዝተወልደ ብሓደ ወልድ እግዚኣብሔር ኣብ ንኣምን ምስ ኣብን መንፈስ ቅዱስን ቀዳማዊ እዩ ካብ ሓቀኛ ብርሃን ዝኾነ ብርሃን ሓቂ እዩ ዘይልወጥ ብመልክዕ ንኣብ ዝመስልን እዩ ካብቲ ኣዳም ብበደሉ ወዲቕዎ ዝነበረ ካብ መርገምን ፍዳን ካብቲ ፈሪድዎ ዝነበረ ፍርድውን ንፍጡራቱ ከድሕን ምስ ደለየ ካብቲ ኣምላኻዊ ዝፋን ንጉስ ከይተፈልየ ካብ ሰማያት ወረደ ኣብ ማህፀን ቅድስት ንጽሕትን ድንግል ማርያም ከዓ ሓደረ ካብኣ ድማ ብግብሪ መንፈስ ቅዱስ ድንግልናዊ ስጋ ተዋሃደ ብዝተፈልየ ኣካሉ ከዓ ምስኡ ሓደ ገበሮ ተዛራቢትን ለባዊትን ነብስን ኣላቶ ኣብ ማህፀን ቅድሚ ምሕዳሩ ስጋ ይነበሮን ቃል ዝተዋሃዶ ስጋ ከዓ ቅድሚ እዚ ዝነበረ ኣይኮነን ንሃዋርያት ዝመስሎም ኣትናቴዎስ ዓብይ ከም ዝበሎ እግዚኣብሔር ቃል ሽዑ ስጋ ተዋሃደ እቲ ስጋቲ ድማ ተዛራቢትን ለባዊትን ነብስን ኣላቶ እዩ ዘላቶ እዩ ሽዑ ስጋ ጎይታና ኢየሱስ ክርስቶስ ናይ ዕለት ጥንሲ ብምዃን ምስ ቃል ተዋሂዱ ተቐርጸ ከምኡ ድማ ቅድሚ ልደት 9 ወርሒ ተዓገሰ ብሓቂ ሰብ ኮይኑ ካብኣ ተገልጸ ማሕተም ድንግልና ግና ኣይርሓወን እቲ ዝወለደቶ እግዚኣብሔር ቃል ንድኹማት ሓይሊ ዝህብ እዩ ከምዚ ብዘይምርመርን ብዘይንገርን ሓደ ኣካል ብምዃን ስጋ ተዋሃደ በረኸቶም ምስ ኩልና ይኹን ኣሜን መንፈስ ቅዱስ በላኢለ ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ማይከለ ዛቲ ቅድስት ቤተ ክርስቲያኑ ይበልጡ የለጡ ከመግዝበት አባላተ ክርስቶስ ይሁኑ ባይለ ስርዳኑ እሱ በመንገር ይሽኑ ሰላም ለክሙ ጻድቃን ወሰማዕት إلا عرفكم بس مويا عالم أنتم بزبقسال كنا فتاري بكلوسال إن بلنسال كيانا يزاينمون سلام لكم وصادقان ذاتي لات كلكم ودعان سبب أسماء قدوسان سماي ومدر معي ورسلاسي أنتمو ذكرون بصلوتكم أنتمارا በማይነ ለክርስቶስ በሥጋው ወደሙ አግር ጸራ ታይተ እገሪሃ ወሃይማኖታ ለቅድስት ቤተ ክርስቲያን እግዚኦ
እግዚኦ ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ማርያም ወልድኪ ሳይሎ ይክብለነ ጸልዩ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ወዘምሩ ቅዱስ ይትናገር አበኒ ከመ ለሕይወት ሥጋ ወደም ለኩነኔ አበኒ ወፍሬ ሲያስተምርከ ማስተሪ በስብሐቲከ ወሕያውነከ ዘገብር ዘዚአከ ፈቃድ በተአምኖ እፄዋከ አበ ወይፄውነ መንግሥትከ ይትቀደስ ስምከ በላዕሌነ እስመ ያልዓል እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ስብሐት ለዓለመ ዓለም እስመ ኃያል እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት
ወለከ ስብሐት ለዓለመ ዓለም እስመ ኃያል እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ስብሐት ለዓለመ ዓለም እስመ ኃያል እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩዝ ወስቡሕ ወለከ ስብሐት ለዓለመ ዓለም ቅዱስ ቅዱስ ዘይነግር ኀበኒ ከመ እንሣእ ለሕይወት ዘተ ሥጋ ወደም ስብሐቲከ ወወረከ ዘገብር ዘዘጋከ ፈቃደ በተአምኖ ስምከ
Ismail
እስመ ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም እንኮት ወስቡህ እስመ ኃያል ቅዱስ ስሉስ አበኒ ከመሳይ ዘተስጋ ወደም ዘኩነኔ አበኒ በርብሬ ዘያሰረከ ከማሰሬ በስባቴከ ወየውለከ ዘገብር ለዚያከ ፈቃደ በተአምኖ የዋከ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እንኮት ወስቡህ ወለከ ስብሐት ለዓለመ እስመ ኃያል እንኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እንኮት ወስቡህ ወለከ ስብሐት ለዓለመ ዓለም ኃያል አንተ እንኮት ወስቡህ ወለከ
ወለከ ስብሐት ለዓለመ ዓለም ኃያል አንተ ኮት ወስቡሕ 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 ስብሐት ለዓለመ ዓለም ኃያል አንተ ኮት ወስቡሕ ወለከ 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 ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመ ሕይወት ዘሥጋ ወደም ሰለኩነኒ ሀበኒ ፍርፍሬ ዘያሰምርከ ከማሰሪ ለስብሐቲከ ወሕያው ለከ ዘገብር በዚአከ ፈቃድ በተአምኖ እፄዋከ አበ ወዜየ
እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡሕ እስመ ኃያል እቁት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡሕ እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ለዓለመ ዓለም። እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ለዓለመ ዓለም። እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡሕ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡሕ ስብሐት ለዓለመ ዓለም። እስመ ኃያል አንተ እቁት ወስቡሕ ወለከ ስብሐት
وسبوه ولك سبحان العالم
ወለከ ስብሐት ለዓለመ ዓለም ኃያል አንተ ቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ቁት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለመ ዓለም ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክሂሎቱ ሰብሕዎ በከመ ብዝሃ ሰብሕዎ በቃለ ቀርን ሰብሕዎ በመዝሙር ወመሰንቆ ሰብሕዎ በከበሮ ወበትፍስሕ ሰብሕዎ በአውታር ወበንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ናርኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንስ ማሐፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለምን አቡነ
ስድራሁ ቅዱስ ወይም ደሙ ክቡር በክርስቶስ كل معال تبارك كان اسم كون مسكان قرب نزل عالم عالم يدلوان كمان نساتف مستير جبرت وقدسه አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማን ቅዱስ ስም የመስገን ዘላለም ዓለም አቡነ ዘበሰማያት ይትባረክ نفسين صادقان مراحين قدسان ممكحي أوغيتا كلسان آخاخري عين تاي مرحبنا أزنون ناتكان أي بين خاقالك سمعهبنا نفسنا خابس أقبسي خابس أقبسي هرمف كرسب زغنكا ويتا كل سعناتك عبيت كنسو نسوح لبي فتقرلنا أملاكنا سمرا لنفس ذئان وهلنا نصوها زي تسنن صقون أملاخنا نزا نفسنا سمرا ناتكا سقان ناتكا دمن تقبلنا نعنا انتحتات باردكا زي قلنا نصح لنا هبنا او قويتا اب ولد منفس قدوس ناتكا منقسي برخون اب ولد ومنفس قدوس يزياني وزلفني ولا أعلم علم آمين يبلو ملائكة السماء زبلعنا يا قدوس كان ستنا يا خبردن كان كم قال كا حتياتنا دمسيسو أبي مان كازق أمت قبرلنا سقاي بالحقيو دميو مستحقيو كاو بلعو كاو استيمو زل عالمي وات كترقب الكنا خمو نحنا دما قدمي خا خبيرنا صواعيتنا سمعنا تعززنا يخم فصم كلنا قدس كان كبر دم كان بلعنا دما ابتتدالو خنساتف سخاف قيد كلنا خمو نحنا دما قدمي خا اخبيرنا فقادنياتات كوينا خنركب نسخ حجزنا نتن دحري زمل سنا ديابلس تحت مع مقتونا نايزا عالم كنتاتاي وداني حدا تعصخا حدا يركب لي ان بلناغنا موت كي تركبنا مصوعتها خيت مصنا እግዚአብሔር አምላኽና حجنا تذهب كان عدمه نصوم نصلوت نسحان قربانكم بقعلو سخ حجزنا نعلم سلام نزازلنا يهاجر سلام نهاجرنا نحزبنا نغرابتنا منغنا سلام هبنا تبهاجرنا نبغرابتنا زلو جن ورو جن دما سخا قرلنا ياكل بلنا بعين محرتك تمتنا كم محرت كم بر كم بدلنا يتخيدنا سلتهم مصانات زي بلعو زي ستيو افقد برخا እግዚአብሔር አምላኽና دمام زاري هوتهم زحلف زلو سلعتهم الكان يقرأت بالكن لمنا كالونا نفسات أكبرتي قائماتك أبونا قبر مريم هاي ميكائيل نفس كلهم سماعات إرترا نفس كلهم تم حجب كل وجن زموت زلونا نفس عرفت حبهم أكلهم قديلهم زلوا دما سقايهم أقلل سبارهم تسجن كسلهم زنن እግዚአብሔር አምላኽና نتما بچنقي أمكرا أبصبان زلوا بيتهم حديقهم أفقد سنجرو دما እግዚአብሔር አምላኽና
ኣብቲ ዘለዎ ጽላል ኩኖም ቤት ኩኖም ከምቲ ንሐዋርያ ዝማሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ኣይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ድማ ኣብ ምድሪ ይኹን ንዕለት እንጀራና ናን ዝበደለና በደሎም በደልና በሳና እንደገልና ካብ ኩሉ ክፉ አድኅነና ፈተና ይተእትወን መንግሥትን ኃይልን ክብርን ዘላለም ናትካ ይማን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ሥጋኸ ወንጌል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክሎ ዝኺ ካብ እንስቲ ብረኽቲ ኢኺ ፍረ መኸርሰው ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስይቲ ደስ ይበልኪ ኃጢአትና ሓፍለልና ናብ ክቡር ወልድኺ ኢየሱስ ክርስቶስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ድሓን ሓዲርኩም ሩሕሩሕ ፈጣሪና ካብ ጻልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዝርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንንስሓ ንቅዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብጽሓዮ ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስቲ ሰማያት ሃገረ ቅዱሳን የዋርሶም ኣብ መሪራ ሓዘን ዘለኹም ከዓ ደበሳ ቅዱሳን ይደብስኩም ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና ያጸበቐልና ቅድስቲ ቤተ ክርስቲያን ሰሪዓቶ ክንሰምዖ ከነጽንዖ ክንነብረሉ ክንድሕነሉ ኣቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ማቴዎስ ኣብ ዝጸሓፎ ምዕራፍ 3 ካብ 22 ክሳብ መፈጸምታ ድሕርዚ ጐይታ ኢየሱስ ምስ ደቀ መዛሙርቱ ናብ ምድሪ ይሁዳ ከደ ኣብኡ ከዓ ምሳታቶም ይመላለስን የጥምቕን ነበረ ዮሐንስ ገና ኣብ ቤት ማእሰርቲ ኣተወን ነበረ እሞ ኣብ ሄኖን ኣብ ጥቓ ሳሌም ብዙሕ ማይ ስለ ዝነበረ ዮሐንስ ኣብኡ የጥምቕ ነበረ ይመፁን ይጥምቑን ከዓ ነበሩ ሽዑ ኣብ መንጎ ደቀ መዛሙርቲ ዮሐንስን
حدا أيهوداون بزعبا مصراي كركر تنسأ يعني بيوحنس مسيوم ممر اتعمع دي يردانوس مساخاز نبره نسخاون زمسكر كالو انه نسو يتمق الله كلها أنا ويخيد الله بلو يوحنس كأمليسو بله سب كابسماين دزيت وهبوس حنتو كاخوس دايك إلني أنا قدمي وداعت الأخكم بر كريستوس هيكون كن كم زبالكم نسخاتكم بعلاتكم سكريهم تمرعات زلاتو نسو مرعويو اتدويلو نعوز سمعو عرك مرعوغنا بدمس مرعوي أزي حقوس داقيم إذا حقوسي تفسمه نسوخ عبي أنا قناختنس كنئسي قباء اتخاب لعل زمس زلو نسو لعلو خلويو كام مدر زغنة مدراويو ناي مدروني الزارب اتخاب سماي زمس زلو قنا نسو لعلو خلويو نتا مسكر دا زقبلا يالبو نمبر نسوس زرعيون زسمعني زمسكر اتي نتا مسكر تقبل قنا أملاخ حق مخانو حاتمه أملاخ منفسو سبفيرو أيه بني مو أملاخ زلعه قال أملاخ يزنقر أبون وديف قروي مو كله أبيدو هبو بود زأمن نايزل عالم هو تعالاتو اتبود زي أمن قنا قطع أملاخ دا أبو ينبرنبر نهوات أي كرياني بود زأمن نايزل عالم هو تعالاتو كابزي كن سمع صنحنا أب قطر 20 شعاتن دقيم حقوسي تفصمه سلقالاتو እግዚአብሔር ተመስገነ ይሁን ዮሐንስ ሓደ ነገር መስመዐ دقيم حقوسي تفصمه حقوس أملاخ حقوس قدوسان حقوس نفسي كوهبنا እግዚአብሔር ቅዱስ ፍቃድ ይሁንልና እቲ ዮሐንስ ዝሰምዖ ንሕና እንተ ንሰምዖ ሕጂ ንገሌና ምኾረየና ንገሌና መሰንበደና ንገሌና ምሕመየና ንገሌና ኸዓ ምቆጣዓና እዩ ከምዚ ክንሰምዖ ዝፀናሕና ብዛዕባ ምፅራይ ክርክር ኮነ እዩ ኣይሁድ ሒዞሞ ዝነበሩ ስርዓተ ምፅራይን ኣብ ሕጊ ሙሴ ዝተዋህቦም ስርዓተ ምንጻህን ኣይራኸብን እዩ ነይሩ أملاخ نايدقاوي نصهنانا أبنت غيرنا لبنا خننصه لبهم كنصه زحابهم حقي سقوهم النبسهم من رسيعهم أقو حق عقلتم ترى يساريو عرات كي ثرفة يحاسبوا خمس نورو يتي قدس وانجيل مهيرو النازلو سلازا حدا خركر بأيهودن دك مزامرت يوحنسن حدا خركر تترعيل بزعبا مصراي دك مزامرت نبي يوحنس مسموسو جن نتذكر خروم زي كونه كال ملخت حزام لمسيوم كم تسمعنا أنت أيزبل نبي يوحنس مسيوم دك مزامرتو اتأمع عدي يردانوس مساخاز نبره نسخاون زمسكر كالو إنه نسو يتمقالو كلها ناو يسعبالو إذا مسمعي يوحنس دقيم حاجوسي تفصمه زاوير زستوعلو أمره هبنا أبنا أبيكش تسفهم نويح جزيز غسله كما يجركون كم تسمع زبل أرستي حزامي مهر نيرم أبز حلفة جزية لعزكيره هجي ويتأس كريستوس كما يجركون كم تسمعوا كما يجركون كم تريوا أستوعلي بلنا ده كما زامرت يوحنس عبس كفتاني روم أزيد حرم ممهر نازمت زلوا ممهر كم ممهرنا ندحر زعب بخينو كل سب قديف ونا أبو خيدين ممهرنا ناي ممهرومن بقب بلهم كأناتهم زلوا وانكبري السو إذا سكفهم زلوا مخنياتو أتمعدي يردانوس مساخاز نبره نسخاون زمسكر كالو نسو يتمقالو كله خا ناو يخيدالو دقيم دايلو دقيم حاجوسي تفصمه تلقو ناي يوحنس متمق 30 عمت أبرخا مس منفس أملاخ شدشت ورحي أب كبابي يجماعم بحر يردانوس أبيهنون
መንግስተ አምላኽ ቀሪባላ እሞ እመኑን ተነስሑን እናበለዘት ምቕዝነበረ እዚ ሓላፍነት እዚ ነዚ ሓላል ገንሸል ንምርካብ ነይሩ ምክንያቱ ንሳቶም እዮም ዘይተረድእዎ እምበር ኣቐዲሙውን ኣብ ምዕራፍ 1 እንታይ ኢልዎም ነይሩ ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ይብሎም ነይሩ ስለዚ ይኸዓ ዮሃንስ ደጊም ሓጎሰይ ተፈጸመ ክንሪአን ኢና እታ ኣብ ማዕዶ ዮርዳኖስ ምሳኻ ዝነበረ ደው ዝበልካሉ ዕላማ ቅኑዕ ክኸውን ከሎ ዝሰራሕካዮ ስራሕ ክጸንዕ ከሎ ዝዘራእኻዮ ምህርቲ ክብርክት ከሎ ከመይ ዘየሐጉስ እቱ ምሳኻ ዝነበረ እዩ እስኻ ኸዓ ዝመስከርካሉ እግዚኣብሔር ዘስተውዕሎ እምሮ ይሃበና ንፉዕ ሰራሕተኛ እዩ ቅድስቲ ሰብያ ብሩኽ ሰብዩ ኢልና ዝመስከርናሉ ምስክር በቲ ዝመስከርናዮ ምስክር እሙን እንደዘይኮይኑ ንዓናን ነቲ ዝሃብናዮ ምስክር እግዚኣብሔርን እዩ እዚ ትንክፍ ኢል ስለዚ ኸዓ እዩ ብሰርኹም እታ መገዲ ሓቂ ከይትፅረፍ እንታይ ግበሩ ተጠንቀቑ ስለዚ እቲ ንስኻ ዝመስከርካሉ ምሳኻ ዝነበረ የጥምቕ ኣሎ ኩሉ ኸዓ እንታይ ይገብር ኣሎ ኩሉ ኸዓ ይስዕቦ ኣሎ ዮሃንስ ኣገልግሎቱ ከም ዝወድአ እቲ ኣገልግሎቱ ዝርከቦ ንሱ ምዃኑ ብመንፈስ ኣምላኽ ይፈልጥ እዩ ስለዚ እንታይ ኢልዎም ኣነ ክንእስ ንሱ ክዓቢ እዩ ዝግባእ እዩ ደጊም ሓጎሰይ ተፈጸመ እቲ ካብ ሰማይ ዝመፀ ሰማያዊ እዩ ሰማያዊ ኸዓ ዝዛረብ እቲ ምድራዊ ግን ናይ ምድሪ እዩ ናይ ምድሪ እዩ ዝዛረብ ደጊም ሓጎሰይ ተፈጸመ ስለ ቃላቱ እግዚአብሔር ዝተመስገነ ይሁን ኣብ ቁጥሪ 34 ኣምላኽ መንፈሱ ሰፊሩ ኣይህብን እሞ ኣምላኽ ዝለኣኾ ቃል እግዚአብሔር ይነግር ኢሉ ኣምላኽ እንታይ ይገብርን እዩ ኣምላኽ መንፈሱ ሰፊሩ ኣይህብን እግዚአብሔር ክህብ ከሎ መስፈርን መቁፀርን ዘይብሉ ጸጋ ይዝህብ ኣብ ሊቀ ነቢያት ዝነበረ ጸጋ ሙሴ እንደዚህ የስተውዓለ እኳ እግዚአብሔር ግን ነቶም 7 ሊቃናት ካብታ ኣባኻ ዘሎ መንፈስ አልዒለ ክህቦም እዩ ን7 ሊቃናት ዝኣክል ጸጋ ምስ ንሊቀ ነቢያት ሙሴ ሂቦ ነይሩ ኣምላኽ መንፈሱ ሰፊሩ ኣይህብን ቅዱስ ኤፍሬም ብዛዕባ ውዳሴ እግዚአብሔር ብዛዕባ ልደቱ ብዛዕባ ጥምቀቱ ከስተንትን ከሎ እቲ ዝተዋህቦ ጸጋ ልዕሊ ዓቕሙ ምስኮነ እንታይ ኢሉ ኦ እግዚኦ ኣሃዝ መዋገደ ጸጋከ ነዚ ኣባይ ተፍስሶ ዘለኻ ጸጋ ጠጠው ኣበሎ ኣምላኽ መንፈሱ ሰፊሩ ኣይህብን እዩ እቲ ኣምላኽ ዝለኣኾ ግና ንሱ ቃል እግዚአብሔር ይዛረብ ኣብ ካልኣይ መጽሓፍ ነገሥት ብዛዕባ ኤልሳዕ ድሕሪእና ኣምላኽ መንፈሱ ሰፊሩ ስለ ዘይህብ እቲ ኣብ ኤልያስ ዝነበረ ነቢ ኤልያስ ዝነበረ ጸጋ መስፈርን መቁፀርን የብሉን ኤልሳዕ ይፈልጥ ነይሩ ሓደ ነገር ሕተተኒ ምስ በሎ ሓደ ነገር ሕተተኒ ምስ በሎ እንታይ ኢልዎ ካብቲ ናትካ ጸጋ ዕፅፊ ጌርካ ሃበኒ ኢሎ እግዚአብሔር ዘስተውዕሎ እምሮ ይሃበና ን100 ቅርሺ ዘላቶ ሰብ ካብቲ ዘለካ መቐለኒ ትብሎ እምበር 100 ቅርሺ ንዘለዎ 200 ጌርካ ሃበና ኣይበሃልን ስለዚ ኸዓ እዩ እቲ ናይ ኣምላኽ ሰብ ንኹሉ ይምርምር ንሱ ግን ብሓደ እኳ ኣይምርመርን እዩ ካብቲ ናትካ በረኸት ዕፅፊ ጸጋ ክወሃበኒ ደሊ ኣለኹ ምስ በሎ እንታይ ኢሉ ከቢድ ነገር ሓቲትካ ግን ክዓርግ ከለኹ እንተሪኢኻኒ ክኾነልካ ኢሉ ተተግቢሩሉ ኸዓ እዩ ስለዚ ኣምላኽ እንታይ እዩ ኣምላኽ መንፈሱ ሰፊሩ ኣይህብን ገለ ነገር ይጎድለና እንተልዩ ገለ ነገር ይኸብደና እንተልዩ ገለ ነገር የጨንቐና እንተልዩ ካብ ኣተሓሕዛና ካብ ኣተሓሳስባና ካብ ኣጠማምራና ካብ ኣሸኻኽማና እምበር ኣምላኽ መንፈሱ ሰፊሩ ኣይህብን እዩ እቲ ኣምላኽ ዝለኣኾ ንሱ ቃል እግዚአብሔር ይነግር ደጊም ዮሃንስ እንታይ ኢልዎ ምስክሩ ዳ ኣይተቀበሉን ይኹም የሚል ምስክሩ ዳ ኣይተቀበሉን ይኹም እምበር ንሱስ
ዝረአዮን ዝሰምዖን ይዝዛረብ እዚ ኩሉ ዝብሎ ዘሎ ንሱ ምዃኑ ተሓላል ገንሸል እቲ ዮሃንስ ድሕረይ ዝመጽእ ቅድመይ ዝነበረ ድሕረይ ዝመጽእ ኣነ ስራኻ ሳእኑ ንምፍታሕ ዘይበቅዕ ድሕረይ ይመጽእ ኣሎ ኣነ ንስሓ ብማይ ከጥምቐኩም እየ እቲ ብድሕረይ ዝመጽእ ግን ብመንፈስ ቅዱስን ብሓውን ከጥምቐኩም እዩ ዓውዱ ዝፈልየሉ መስአ ኣብ ኢድ ኣለዎ ነቲ ምህርቲ ናብ ማዕከን ነቲ ክርዳድ ከዓ ነቲ ሓሰር ከዓ ናብ ሓዊ ከንድዶ እናበለ ብዛዕባ ጎይታ ኢየሱስ ክርስቶስ ይምስክረሎም ነይሩ ግን ኣይተረድኦምን ሕጂ ከዓ እንታይ ዝብል ዘሎ ነቲ ምስክሩ ኣይተቐበልዎን ኢኹም እዩ ንሱ ግን ዝረአዮን ዝሰምዖን እዩ ዝምስክር ስለዚ ምስክር እግዚኣብሔር ኣብ ወንጌል ዮሃንስ ምዕራፍ 1 ቁጽሪ 10:11 እንታይ ተጻሒፉ ዘሎ ናብቶም ናቱ መጸ እቶም ናቱ ግን ኣይተቐበልዎን ነቶም ዝተቐበልዎ ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ታሪክ ገርና ከይንወስዶ ንሳቶም ኣይተቐበልዎን ዝብል እሱ ንዓቶም እዩ ዝምልከት እቲ ንሳቶም ኣይተቐበልዎን ዝብል ታሪክ ሎሚ ኣባና ከይድገም ተፋቐሩ ኢልና ተኣዚዝና ኣብ ጽልኢ ጸልዩ ተባሂልና ተኣዚዝና ኣብ ሓሜት ተቐደሱ ተባሂልና ተኣዚዝና ኣብ ርክሰት ተመለሱ ተባሂልና ተነጊርና ኣብ ትሪ ልቢ እንድሕር ኣሊና እቲ መልእኽቲ ሎሚ ንዓና እዩ ንዕኦም ኣይኮነን ዝንበብ ዘሎ ብርግጽ ካብቲ ዝሓለፈ ክንመሃር ግን ነቲ ምህርትና እዩ ዝተጻሕፈ ተባሂሉ ኣሎ ነቲ ምስክሩ ደኣ ኣይተቐበልዎን ኢኹም እምበር ንሱስ ዝረአዮን ዝሰምዖን እዩ ዝምስክር ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሃንስ ምዕራፍ 5:24 እንታይ ኢሉ ነይሩ እቲ ንቓለይ ዘሰምዖ በቲ ዝለኣኸኒ ዝኣምን ናይ ዘለኣለን ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ የብለኩም ኣለሁ ካብ ሞት ናብ ህይወት ስለ ዝተሰጋገረ ኢኻ ዮሃንስ ደጊም እንታይ ደጊም ሓጎሰይ ተፈጸመ ስለ ቃላቱ እግዚአብሔር ተመስገነ ይሁን ዮሐንስ በዚ እንተተሓጒሱ ንሕና ብኸመይ ክንሕጎስ እዩ ዝግባአና ስለ ዝበላዕና ስለ ዝሰተና ስለ ዝተኸደና ስለ ዝማሙቕና ስለ ዝተሰለምና ዝሓሰብናዮ ስለ ዝቐናዓና ንጸልኦም ሰባት ክዕንቀፉ ስለ ዝረኣናዮም እዚ ኣብ ቅድሚ እግዚአብሔር ሓጎስ ኣይኮነን ኣቦታትና ሐዋርያት ዕዮኦም ምስ ቀናዓሎም ምህርቶም ምስ ቀደወሎም እንዳተሓጎሱ ናብ ጎይታ ኢየሱስ ክርስቶስ መጽዮም ኣብ ወንጌል ሉቃስ ምዕራፍ 10 ቁጽሪ 20 እንዳተሓጎሱ መጽዮም እቲ ሓጎስ እንታይ እዩ ወንጌል ስበኹ ለምጻማት አንጽሁ አጋንንታ አውጹ ኢልካ ብዝሃብካና ስልጣን ኩሉ ቀኒዕና ሕሙማት ሕዊና ለምጻማት አንጽህና ሞታና ተንሲእና ልዕሊ ኩሉ አጋንንት ክንገዝእ ክኢልና ኢሉ ይሕጉሲ ብስጋ ክትሪኦ ከለኻ ዝሓሰብካዮ ቀንዓካ ዘርአኻዮ ቀድወልካ ዝሕጉሲ ግን ندق أملاخ زي السجاجر حجوس هيكون سلازم تايل قويت إيسوس كريستوس جناخه سمكم أب سماي سلاز تسحفة دا أزيكم تحجوس مبر منافستي سلاز تجزئلكم سلاز تملكلكم أيت التحجوسي حزب إجزابير أنت قدسنا أنت سبقنا تتمالالسنا أنت قربنا أنت سجدنا حدا خنا الرجاجس أنك زلوا نجرجنا له سماي أب مصحفي وات تصحيف ديو أي تصحفن زي عند زي الرجاجسنا سب كل عالم ربيحي ونفس تدفع تاي تقمو سب كبجان نفسس تاي زي ما هذا أسماتكم أب سماي سلز تصحفت بزحات هقل تزمسلهم بزحات أمن تزمسلهم بزحات كدوسان زمسلهم أما على تفرقن أسماتكم يلن تباهلهم كابز خمسة سورنا وانجيل ماتيوس معرف شو عاد تقصر عسران سلستين دحرينا بسم كان مهر نيرنا بسم كان سبخ نيرنا بسم كان أجانن تنوس نيرنا نسخاب جزانا آتيخا بلعها ستيخا كم يجر كالو حلوم يفلتوكم نية بلنا يلهم حدا قال لهم
جبرت عمسا أيفلتكم نية كبير حقوي زابير زستوعلو أمره هبنا كم دك أملاح كم كريستيان حنت نسبيا صباح أخون دحر صباح دحر دقيقة أخون دحر ساعات أبزفان كبرت أو مسبلنا أسماتكم أب سماي تسحيف الله بحدة أمناتكم يخممو أبزح كشموكم ناب حقوس قويتاهم أتو زبل نايزل عالم هيوت مسن ركب تراي تسفى ناي كريستناها ازي سلازخا قويت اس كريستوس حقوسهم كتعراريو زمخرومين اغان انت سلاز تبالكم سبات سلاز امنكم سلازات ماكم سلازنسحكم لمصامات سلازنصحكم ازم ودعت حقوس ايكونن تحقوسوا زغباكم كن اسماتكم اب سماي سلازتصحف بار لومي كحقوسنا زلو دياقوناتنا زنببو كامل اختي بيتروس ابز سليداني رور اينا ينكون تسفان قبر كله تملأخت مس مهارن تايلو اب قصري شومنته قداماي بيتروس معراف 3 قصري شومنته مودعتو كلاتكم حدز حسابهم اتدناقصو حونت التفكرو لوهاتن تحطاتن كنو من رقام انت ختورسو نزيئهم تسويعهم مرق دا أمبر كفو أب كند خفو ويس أرفي أب كند سأرفي أي تملاسوي سلازي إذا زمعدنان زمخرنان نقبرون تلينا كنبرون كنتقبرون حلينان تدعلينا أبز الزل على ما وحقوس تساتفتو خينا لنا مالتي مولو إقبر لنا أجزابير سلازي اتي كن حقوسو زلنا حقوس أب رومي 10 تايبل نزات قصزيات زي فلت أسب على اللغة إلن بتسفى تحقسو بس أبابا تعقسو سألو تازوترو بتسفى تحقسو بس أبابا تعقسو سألو تازوترو داقيم حقوسي تفسم قبل كل يوحنس انتهي يصبيه نيرو ما أسرتنا هيرودسن سيفنا هيرودسن يصبيه نيرو حقوسو مدراو حقوسو سقاو حقوس تلازينا برقن ولا نابيت ما أسرتي مخير مخانون تفلته أبت بيت ما أسرت خيوسة بهيرودس خسيف مخانون تفلته اتز قبر حقوس تتسوى على حقوس نتحلال جنشل أركي ويحلف سلازليو داقيم حقوسي تفسمن رومي 10 أبكدنا جزا نتجمعمو كل جزين تايلو بتسفان تايجبرو بتسفات حقوس توم دك أملاخ نداس أبوهم كله توم دك أملاخ الناتق أنزو خلو توم دك أملاخ الناتق شف خلو يمزح حقوس مخنيات حقوسهم حقوس أملاخي حقوس سجا أيكونن أبو برهاريات معرف حمش قصر 4 عنكلتن قمينا ننبب ما أنت سمو كحسرو بقعات سلزخونو كابتو على ناتا حقوس وزي حسير كا تواريد كا كم يجر كا تخبر كم زجيروت أميتني كم زجيروت أميناتني نابلنا دينا هنا قرم رموعن زابير زستوعلو أمره هبلنا ما أنت سمو كحسرو ما أنت سمو كواردو بقعات كوينهم سلزترخبو كابتو على ناتا حقوسو وزي موداتا قلسية معرف 4 قصر خلتن تايبل صلوتا زوترو بؤون بمسجانا نقحوي كل جزية تحقسو صلوتا زوترو بؤون بمسجانا نقحو بتسفى تحقسو بسببا تعقسو صلوتا زوترو حقوسنا حقوس أملاخ حقوسنا حقوس قدسان حقوسنا حقوس نفسي حقوسنا زل علما وحقوس كون نا إجزابير قدس فقاد يخنا لنا سنيلكم سلسمعكم نبتقبروا صلوات كله إجزابير سمعكم سقاو قيتانان مدحينان يسكرسوسن فقراء أملاخن حبرت منفس قدسن أبصرها سيون أبلع القدسان أبوتاتنا هواريات كم زوردة حجونا أبلع لينا أبلع لخلهم من عصفن دربن كوين يرد سلقالاتو إجزابير استمسقنيهم بسماء ومنفس قدوس
باسم ቅዱስ ስምካ بنصح ሕሊና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ካል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ ብምምላእ ባርኽ ጉባኤና ባርኽ ጉባኤና ወሃቤ ወልድ ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ቅዱስ እግዚአብሔር ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባዖት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባዖት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባዖት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ መራት ወትብሎ ትወድሶ መራት ወትብሎ ወልድሆየ ቃልከ አዳም ወልድሆየ
ቃልከ ወልድኦየ ቃልከ አዳም ወልድኦየ ቃልከ አዳም ትዌድሶ ምሕረት ወትብሎ ትዌድሶ ምሕረት ወትብሎ ወልድኦየ ቃልከ አዳም ወልድኦየ ቃልከ አዳም ወልድኦየ ቃልከ አዳም ትዌድሶ ምሕረት ወትብሎ ትዌድሶ ምሕረት ወትብሎ ወልድኦየ ቃልከ አዳም ወልድኦየ ቃልከ አዳም ቃልከ አዳም ወልድኦየ ቃልከ አዳም ትዌድሶ ምሕረት ወትብሎ ትዌድሶ ምሕረት ወትብሎ ወልድኦየ ቃልከ አዳም ወልድኦየ ቃልከ አዳም ቃልከ አዳም ወልድኦየ ቃልከ አዳም ከማሐዘን ወተሰዶ ከማሐዘን ከማሐዘን ወተሰዶ ሬዮ ለይብቼ ሬዮ ለይብቼ አይነ ልብ ዞቦ ሬዮ ለይብቼ ሬዮ ለይብቼ አይነ ልብ ዞቦ ከማሐዘን ከማሐዘን ወተሰዶ ከማሐዘን ከማሐዘን ወተሰዶ ሬዮ ለይብቼ ሬዮ ለይብቼ አይነ ልብ ዞቦ ሬዮ ለይብቼ ሬዮ ለይብቼ አይነ ልብ ዞቦ ከማሐዘን ከማሐዘን ወተሰዶ ከማሐዘን ከማሐዘን ወተሰዶ ሬዮ ለይብኬ አዮ ለይብኬ አይነ ልብ ዞቦ ሬዮ ለይብኬ ሬዮ ለይብኬ አይነ ልብ ዞቦ ነፍሰይ ናብ አምላክ የማዕባ አይዳዌ የልዕል ናብኻ ካብ ምቕማተይ ተፍሲ ኣብ ቅድሚኻ ተደፊ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ አይዳዌ የልዕል ናብኻ ኣብ ቅድሚኻ ተፍሲ ኣብ ቅድሚኻ ተደፊ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ አምላኽ የማዕቁባ አይዳዌ
تدفي أملاي أمو أملخك نقوسي أمو ينقسك راي كما يحديركم كما يكنيكم كبرن مسغانان እግዚአብሔር አምላኽና ይኹን ነቶም ኣብተፈላለ ቦታኹምኩም ንዝናይ ኣምልኾ ናይ ቅዳሴ ናይ መዝሙር ናይ ኩሉ ምሳና ሓቢርኩም ዘርፈድኩም ኣብዘ ዘለኹሞ ሰላም እግዚአብሔር ንዓኻትኩም ይኹን ኣሕዋትናን ደቀናን መዘምራን ድማ زمار يا ملاختي يسمع لنا كل جزيان أملاخنا زمركم هوتكم له أبيتو تتغيلكم كتنبرو دما زيابير صلالو يودقلكم أبنا أبي مرجتا على هوت تسمع لنا كنتي زسمعنا يو مسيوتنا أو هايدنا مقدق زيابير كنحزلو مسمع طرح دي كونه تقال تسمعنا بمنفس كن عبيلو ناب سماي كنت متلو زيابير اب كند حدا 36 خنفريلو بعلو يحجزنا نزي مص قدام مرعى بقدس قربان اللونا من البات قدس قربان كنقبل ندلي جزية دلنا متسينا قدس قربان متسيناون زيابير كدانكم مبارخ كنبلوم إني خلينا كموين زحممو كلته تسفى ميكائيل ولد جبريل زبهالو بصلوت ذكرنا إلى من اللومو بصلوت كن ذكرنا وداتا كموين مهللا لمي شوعي معلتي مدبنا دحد بمهل الله نعطينا من البات حونا برهانه قشو سلازلو كم قشو دحاني متايو زخواني خاب أبلا سبخا قوائي ملأختي زلو اندحرال ليو نابزي كمتسيخ ليو كم تخوين جن حونا ولد مريم بزعبا نايفان دريزن ناي جنزب دلبا حبريتا اللو مسلني بتدحري تعرفي دس حج زربا دولي نابز قدميت مسئل لمو اللو مالتي ملأختي الراي سلا كل እግዚአብሔር ምስጋና ይብጽሐዮ الراي سبد الله يبعلو الله لمو ساميኤል بحال الراي كم يحضركم أيانا برهانة جيش سلوزلو سلام كم زاتو كان جيرناي سلام كم لسكا ناي كلنا تصلت يتحققزو هذا حبيرة هالوان مو أبكون دي نجزي حزيز اللهم برنا حواريكم كن أبيك شو زي حاجة تلين لا زي مسس بيزا مسئلة منقو زي أحد زي أبالات بيت نايزي مدهاني ألم بيت كريستيان سدرا بزح هي بامس يوم الله ناوز بيت كريستيان موني زي حدا خوينو بزخ جمر بيكش زي أنا بيكش يوهانس الجديد محبوب بلو حدش تفتاوي مالتي مو أبريسيو كلتا عينت مسكال بزح زقصرو ني بيت كريستيان أمتي مالومو أبدوكوان خنقبرئينا مبا خفيلكم وسدوو أبريسيو كم زول كوماس بيزحي زي مزي زين عسران حموشتن سئلتات عبيت سئلتات
أبرسيو 30 نصلات ني fundraising ወይ ናይ ድለባ ሂቡሎ أفريم غيركا كشيت إمو تداليهم نختصنحنا أو أبرسيو أبيك إيش ولا تنسى أخيك أن إلى يوم مسلني جفت لهم هي أبكى لهم إنه بعلو بيك إيش نزوم كهنات ناخذ لاتهم أبزي لاتهم أي تخفتة نموني أبيك إيش تقبلني أبيك إيش تسفم ما ذكيرة مخا راي كبر هبلنا نقعي يخرجهم لنا هم كلنا أبيك إيش يوا أبي مرجتا زيادة ما أنت عايز بحال لبام كراميسي أريانا حق فادي زيادة ما نبقى شولة تنسى غني لنا راي زيابيري هبلنا كان ريئكم من بري بعينتي بزحب كبرها بكم بك شتنا وحكاد حنان الله يعني تحذير الناس لزوبي لي أنا دمت هيدا أبزي أسنتاي صحيفة ملا تنوحكم قاصروت بالصحيفة ملا غني لنا كبرها بلنا زلعلكم متك علكم كعهم مجشخ من ما بدحنا سلام مسعكم مجرشتا محبر اديتات زمص زلو سنبت دحر قداسي اب دغ سلام يرخبنا بلالو مدهاني علم يغريتا مدهاني علم يعري يالله حاونا ولد مريم حبريتا سلو زلو قرب حنساب كنصبيه يغني له بحدش انت تحديد انا بحل لي كده اركان مثلا تحتك عليه تسمع بزح حيزكم مني حصر زبالتيا قدمي نابتي غداينا فاندريزن متاوي رايلوم اجندا متاوي تمعلتي دينر وي درار نقبرو له معلت على 90 ساعات يقرب الناس لزلو 10 معلتين تريفنا انا 10 ساعات 10 معلتين تريفنا انا زلو امو تيكيت يوصلكم تيكيت تحزو نتابع تم تيكيت وصلكم داي تشط زلو انت اللي قعه بليز ملصوا تيكيت ما اكاونتابيلتي خلو الناس لزلو واحد راهم تي نتم ذهبهم تيكيت ملصلهم نسخ باليدلي تا عند النساء معلتي اتونا له هايت صبو مشات كان من 6 صفان نقبر دقنا وين امصو كم تقدم حج استباله قعه 10 شعات 10 شعات علمي 10 شمنت علمي زلوم سي ني تغنزم تاو طرح زي كونه نسوي ناي مخفال كلهم ندوس لا زلوم غزوم سلا بيتكشانم سلا زخونه كفيلهم كاتو نتابع عيم دقنا زبل قومينا عيلنا تمشواغلو ترارادينا بتفند رئيس دلنا مالته كالب زعباتي حالي قدم حج دقاقي من نزارب زلنا مزاخري وتم أصابعكم زلهم حضرهم مبصعهم كتكوف لنا تواب تم دي تم أصابعكم زلهم وين كتم أصابعها بتحتنا نحتت سلازي
ነቶም ሓቂ ዝኸፍሉ ዘለኹምን ዝኸፈልኩምን እግዚኣብሔር ባዕሉ ይመላኣልኩም ናይ ገንዘብ ድለባ ከም ትፈልጥዎ ቅድሚ ሕጂ መፂና ጠጠው ኢልና ኩልና ጠጠው ኢልና ተዛሪብና ነርና ኢና 9 ሰባት ኢና ኣብ 923,000 ኣዋፂና ኢልና ነጊርናኩም ነርና ዋፂና ዘይኮንና ሰማፃቢዕና ሕጂ ይኣትሎ እቲ ገንዘብ ይመፅእ ኣሎ ሕጂ እውን ካብቶም ካባና ሓደ ገሽና ዝነበረ 2,000 ቅርሺ ኢሉ ኣሎ ሓደ ካባና ከዓ 2,000 ወስኺ ኢሉ ኣሎ ስለዚ ኩሉ ናይ ከምቶም 9 ፋንድሬይዚንግ ኮሚቴ بدمر 27,000 كابدم 9 سبات تماصابعنا لنا تجنزبي أتلو كأصالي بونلاين زعمتنا لو مالتي حجز مصنا شمعت تقصو ويتقص زبلا يكونن يبلون سلازي دحان مرهاني على بعض سلاز فلتو شمعت كسن يجن تجنزب حد حاونا حميشة بيتخفيل الله متنا البونلاين حد حاوناون 300 حنت حفتنا 500 حد حاونا حد شح حنت حفتنا حد 100 زي بونلاين مثلا كل تشحن 200 دمري مالتي زي نايز سمن زي بلوم معلت ذاتوها بتراجع مذهبنا سدرابيت الله قصال ذهبنا زي دخمو حد فاميلي حد غزا حد سدرابيت الله قد محجب بزح يبونا نيرم حجها عالم خلطش يبونا له مو لعل 3 زخون يهيبونا له زي مكعب بشمكم مسغانا اقرب لنا قد محجي تي اماونت تقطرو كان غيرنا نيرنا هنا مسكسناي يغرتو شم دي تقصنا حاونا ذهبنا اتو فسهاي محاري حمشه بيتي بنا نيرو يبنا ايو قد محجي شو ما يتقصنا تقصر كان حليفنا ينقرنا هنا شو ما سلذي تقصنا قرب مسيرته أتحسها محاري حمشة بيتي بنا له تحالف سمنات مالتي نايلومي أتاوي شو ما يتقصي لهم ذهابنا كل تشح كرشي إلنا لنا أتحاونا سالمون تسفاسين أيتن قرر لي كوايلو نيرو كن بعد بقدام أي سلذة تنفسا قد محجي حمشة بيتي بنا نيرو كم تازب الله حجي شعر شو وسيخنا الله شان حمشة بيتيني بالله أبال بيت كريستيان خونه عبزي سدرا بيت شما يتقص زبولها شعر شيبو من الله حانت حفتنا شما يتقصي لا كن تابعنا يا بجهاد عشم كنت تقصينا ونيات متابع خون سلزولنا يا حرايلاتنا إلسا بينه 6,000 قرشي ناتي معصو ناتجيت قدامي حنت حفتنا 6,000 قرشي يبالا نات حنت جيت كعلمي إلسا بينه حفتنا 6,000 قرشي نعوي لا يباتنا الله حنت حفتنا ربقات سبحلت 130 قرشي حنت حفتنا وين كابد قصدرتونا بيتكسان أبالات أكونتن 3 قرش سديداتنا الله إذ سقاب حجز مثل زود حنكم صبنا خير لنا خبركم يزل لي بحق خابت حسبنا يون كابت بلانز قبرنا يون كابل الله علينا زلنا خبرتي هابلنا يغني لنا سميعكمنا كنا حقسكم كعب سرحنا عاد تصفان قبر هاي زابير حقسكم تم تبود ما وهبتكم زابير مل يقبر حبريتا بيت مرسانبت دقنا خير موانيهم ديت مزقوبو نتلم جن حضرهم كمزقوبو دقنا بيت مرسانبت جميرهم يوم كلاس لومي قدس قربان وصل مسبلو نا بيت مرتم خاليهم دحري صلتنا كلنا خانتهم غزي زلاتكم تا تمرتنا لومي مأتو خنجمرينا ابزيا فرق ساعات كمان لا على ينحزكم لينا فرق ساعات كلنا كيس لندلي فرق ساعات كم تازبلنا سنبت كل غزي فرق ساعات ابزيا بيت كريستيان كام مفلاط زبل كنقصلينا مو لومي مأتو ختلونا مريم قسم اسكلو وحتى رديت وتريحلو مثل كلكم حزب كريستيان
Bente hawariat
ማረነ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት በእንተ ጻድቃን ማረነ ክርስቶስ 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 በእንተ ጻድቃን ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ ሳህልለነ ማርያም ያወፀነ ማርያም ሳሊለነ ማርያም ለለሳቶ ተግባረ እደዊሁ ለወልድ ኢንትባ በከንቱ ኩሎ መዓልተ ወኩሎ ሌሊት ዘወሃት ዘገበ በእንተ ማርያም ከመሃሪ የሰረይለናት እግዚኦ አውረድ ምህረትከ በላዕሌነ እግዚኦ አብርር መዓተከ እምኔነ እግዚኦ ለኩሎም ሕዝበ ክርስቲያን እግዚኦ አይርፍ ነፍሳት አክብርቲከ ወአዕማቲከ ኩሎም ክርስቶሳውያን እግዚኦ አይርፍ ነፍሰ አቡነ እምኔዎ እግዚኦ በቀቦ ለጳጳስነ መካሪዎ እግዚኦ በቀባ ለሀገሬትነ ኤርትራ እግዚኦ ለዛቲ ሀገር እግዚኦ ለማንነ ለሰላም ያለ አንኖ አርስትድሙ ቅድመ እግዚአብሔር አምላክነ በደብሩ ዳይን ከመ ይባርክሙ አሜን። እግዚአብሔር ይባርከነ ወይስአለነ እግዚኦ አድህን ህዝበከ ወባርክ ርስተከ ራእዮም ወዓሉሎም እስከ ለዓለም እግዚኦ አድህን ህዝበከ ወባርክ ርስተከ ራእዮም ወዓሉሎም እስከ ለዓለም እግዚኦ አድህን ህዝበከ ወባርክ ርስተከ ራእዮም ወዓሉሎም እስከ ለዓለም ወቀባ ለቤተክርስቲያንከ ቅድስት እንተ አጽይካ ዘብካ በደሙ ክቡር ለዋህድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ወፀዋእካ ትኩል ማህደል ነገስ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቅድስት ቤተክርስቲያን እለ በላይክሙ ስጋሃ ቅዱሰ ወለሰተይክሙ ደመ ክቡረ ይስራኤልክሙ ኃጢአትክሙ ዛለፈ መሃርክሙ ወበዘይ መጽይቀብክሙ በእንተ ስጋሁ ስጋ መለኮት ወእንተ ደሙ ደመ ህጎ ስርዓት ኢየሱስ ክርስቶስ ወለ እግዚአብሔር ጸባዖት
ወልደ ማርያም ድንግል በድንግልና ህናጽት ወድንግልና ስጋት ምትላለም ዓለም እግዚኦ መሐረነ ክርስቶስ መል 10 ተኸልተ እግዚኦ መሐረነ ክርስቶስ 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 زحلف محرنا بمصد محلونا بعفون منفس قدوس بنت اجزتنا مريم محرنا كرسوس مال 10 تخلته بنت اجزتنا مريم محرنا كرسوس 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 እግዚአብሔር ያሃሉ ምስለ ኩልክም ምስለ نبارك يباركنا تقبلنا يوسف حتى تعالى كل حي تلاقي منفس الرب سلطان هبنا مهرات القدس عارف لنا كل خبر بارحنا كل كبار سايكات صبرنا قدوس كون كبر دمو تعالنا روح سكا سلام ቅዱስ እግዚአብሔር አምላኽና ከካብ ቤትና ምውፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና እኸሞ ካብዚ ካብ ቅዱስ ቦታኻ ወፂና ነናብ ቤትና ምኻድና ድማ መገድና መገዲ ሰላም ግበረልና ከምቲ ዝመፃናዮ ዘይኮነስ ካልኦት ሰባት ኮይንና ተቀዲስና ተመሊእና ተባሪኽና መንፈስካ ተመሊእና ነናብ ቤትና ክንምለስ ድማ ንስኻ ሓግዘና ቅዱስ እግዚአብሔር አምላኽና ወሰድናዮ ተቀበልናዮ ቅዱስ ስጋኻን ክቡር ደምካን ኃጢአትና ደምሲሱ ገጽካ መርአይ ከም ቃልካ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ብዘይ ህይወት ከም ዘየሎ ነጊርካና እኸሞ ነቲ ዝሃብካና ዕድመ ንንስሓ ንቁርባን ንስነ ምግባር ክንበቃሉ ስኻ ሓግዘና ንሕና ናይ ሎም መንበር ናይ ጽባሕ ኣይኮንናን እሞ ነቲ ዝሃብካና ግዜ ክንጥቀመሉ እቲ ግዜ ዘይኮነስ ክጥቀመልና ንሕና ንግዜ ክንጥቀመሉ ስኻ ሓግዘና ተማህለልናዮ ምህልላ ድማ ኣብ ቅድሜኻ ዓሪጉ እስኻ ትሪኦ እስኻ ትቕበሎ ግበረልና ከምቲ ደቂ እስራኤል ባርነት ምስ በርትዖም ሸቕሊ ምስ ከበዶም ኣብ ኢድ ፈርዖን ኩሉ ነገር ምስ ከበዶም ናባኻ ምጨርሑ ናባኻ ምስዕወዩ ንዓኻ ምስ ለመኑ ድማ ጭርሖኦም ኣውያቶም ለመነኦም ኣብ ኣዛንካ ምስ በፅሐ ምሰቦታትና አብርሃምን ይስሐቅን ያዕቆብን ችዳን ዘኪርካ ድማ ሃለዋት ደቂ እስራኤል ከም ዝፈለጥካ ኣብዚ ግዜ እዚ ድማ ሃለዋትናን ሃለዋት ጎራብትናን ፍለጥ ሃለዋትናን ሃለዋት ጎራብትናን ፍለጥ ሃለዋትናን ሃለዋት ጎራብትናን ፍለጥ ቅዱስ እግዚአብሔር አምላኽና ሰላም ሃበና ምሕረትካ ውርደልና ከም ምሕረትካ እምበር ከም በደልና ይትኺደና ዘይበልዑ ዘይሰተዩ ኣብ ኩሉ ዘይተረኽቡ ህፃናት ኣወዳት ኣዋልድዮም እግዚአብሔር አምላኽና ዝቕዘፉ ዘለዉ ደሞም ዝዛር ዘለሞ ስሊኣቶም ኢልካ ይቕረበለልና ነቶም ብኩሉ ወገን ኣብ ስልጣን
أمريحنا زلوا دما لبهم تنكفهم ما ناب سلام ناب زته ناب عرق خمس وجابير أملاخنا نسخا ودألنا آمين نسخا ودألنا يأكل بلنا يأكل داس حزن مسرح داس مرعان داس سماهي رمز من رقلون أديتاتك على لاد أمبر أديتاتك درما ما ديكونه أديتاتنا سلماتك خدنا ديكوناس بورك تولي عن دكان كمرعوا كعللا نعللتا زمان أمصالنا نعللتا زمان أمصالنا إذا تعرفنا أجزابير أملاخنا أبنا حدنا فقري زيادة كل دمام مسخاخن عرق إذا كله نعاخا حقنا سلا ذهبنا كائنا كوين زلمو أبكن حقنا لبنا خنبا كدما لبنا تنكفنا عناون لبنا تنكف جابير أملاخنا نتوم حميمام بتصلوا ذكرنا زولنا بارتكا تصفى ميكائيل ولد جبريل قالوا قدما أسمعتهم نسخات فلتهم من حنا زين فلتهم نخلو عمل العالم زل حمم كم حادث بقر كاتفوسة خلي خمو نخلهم حممان نفوس سقايا مقلل بزخينات أكلهم قريلهم أم إهتا أبسقاي زلوا دما سبارهم سأجن قسلهم زنن سقايا مقلل جابير أملاخنا كاب حج نسمعه ورا سلام كون دما فقد كاي خنلنا اتتبنا سلام دما كما يقرنا خم نحزة دما لبهبنا سلام نريق قد محجب إدنا محازو أي كألنا أي تتغمنا لون تعبنا له من كما نايلنا له نعاخا رسعنا له حجد ما إجابير أملاخنا خل تبنا نبخا مخانو فلتنا تحتلنا بمسقانا نقبلو كنا برلو دما سغارد عنا نفساتا أكبرتك وعيماتك أبونا قبر مريم هاي لم يكايل نفس كلهم سماعات إرترانا نفس عراف تهبلنا نفسهم كلهم حجي ما تزلوا بكل وجن دما بنيت أبو الله مزيابير أملاخنا نتهم كلهم نزبيت زي كسراح جنزبهم قلبتهم جزيئهم حسابهم فلتأتهم ذهبوا حجون مزيابير أملاخنا حلوان زبيتن ملكعنا زبيتن دما نقصر نخسرح كلهم كم عقمهم ذهبوا زلوا أبوتاتنان أديتاتنان أحواتنان أحاتنان دما أبت زي حلف من قصخا أب سماء ومزقب صحف اللهم تجمر خود دما إجابير أملاخنا نخلنا حيلها بنا نخلهم زل على وتكعلم نتوم كسرحوا وسيم زلوا أحواتن أحاتن دما مقوس هبهم أب كل سرحهم عوتنا سالت أنا عبد اللهم زق النيات زي السخانة دخان التسددكم لؤنا نستنتن زلنا سدت كان سدت الدخان مودعتا تغير وإمو سدتنا مودعتا قبرة دما السخايا أكل بلنا بنا دينا قدس رنجل مريم ملادنت بنا ملاختي ترادى النت بنا نبياتنا هوريات نسأل كان سمايتات نصلت هاي تفلينا كم تنا هوريات زمهر كيوم أب سماياتنا بربنا نبلنا نسوعك لنا سكاي قدس مستغات انتا أركاك انتا بسمايكم دمام نريخو نجرانا رمحبنا نفدلنا بدلهم قبل حدنا بدلنا نمسنا نقلنا عقفوا نحننا برسلنا إذننا من قسل عيني كبرين زلالنا ترايم آمين وسيدي مريم بنت قدوس من الأسلام نعم لكم نعم سلام سلام لكم صيغة من سلوغي رقصون برغي ومن سجران جابير مساقي وفسي دسبني حتنا فهدنا نفكر يسوس بساس من تنا مرد مننا آمين